ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 FM CKDU, Voice of Eritrea, based in Halifax, Dalhousie University, Canada. Our guest will be Mr. Teklai Abraham, and the host will be Naz Yemane as usual. ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃስ። እዚ 88.1 FM CKDU ካብ ሃሊፋክስ ካናዳ ዩኒቨርሲቲ ኦፍ ዳልሃውሲ ዝመሓላለፍ ዘሎ ቃለ መጠይቕ እዩ። ናይ ሎሚ ጋሻና ኸኣ ኣቶ ተኽላይ ኣብርሃም ክኸውን ከሎ፣ ኣቀራራቢ ናይዚ መደብ ከምቲ ኩሉ ግዜ ናዝ የማነ ይበሃል። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛ። ክቡራን ሰማዕትና፣ ደሓን ዶ ቀኒኹም? ጸጋን ፍስሃን ዝመልኦ ሳምንቲ ኣሕሊፍኩም ክትኮኑ ተስፋ እገብር። ብመጀመርያ፣ ሕማቕ ኣጋጣሚ ኮይኑ ናይ ሓዘን መግለጺ ክንጅምር፣ ኣዲኡ ንሓርበኛ ሰሎሞን መዓሾ፣ ተቐማጣይ ካልገሪ፣ ኣብ ኤርትራ ዓሪፈን። ድምፂ ኤርትራ ብስመይን ብስም ሰማዕተይን ንሓርበኛ ሰሎሞን፣ ኣሚን፣ መዓሾ ወዲ ሰሎሞን ጅግና፣ ጽንሓት ይሃብካ፣ ንኢዮብ ዝደበሰ ይደብስካ እናበልኩ ናይ ሓዘን ተኻፋልነተይ ይገልጽ። ካብዚ ቀጺልና፣ ከምኡውን ኣቶ ካሕሳይ ይሕደጎ ኢርዳ፣ Eritrean Relief Development Association፣ ኣብዚ መጺኡ ነቶም ኣብ ዶብ ትግራይን ኢትዮጵያን ዘለዉ ስደተኛታት ሓገዝ ከም ዝሓተተ፣ ዓሚ ከምኡ ቁሩብ ገንዘብ በዚ ሬድዮ እዚ ተዋጺእሉ ነይሩ። ሎሚ እውን ገሊኹም ብዙሓት ዝተመባጻዕኩም ነይርኩም። ተዘባዕጻዕና ነይርና፣ ገና እውን ደይከፈልና ክንህሉ ንኽእል ኢና። እንተ ደኣ ሕጂ እውን እቲ ሎቢን እቲ ፋንድሬዝ እንዳቐጸለ ስለ ዝኸይድ፣ ኣብ sinitna.com እንተ ደኣ ኣቲኹም፣ ናይ ኢርዳ ባንክ ኣካውንት ናምበር ናይ ዩናይትድ ስቴትስ፣ ናይ ኤውሮጳን ክትረኽብዎ ትኽእሉ ኢኹም እሞ፣ ሃየ እዞም ሰባት እዚኣቶም፣ ካባና ትጽቢቶም ስለ ዝኾነ፣ ትጽቢቶም ነማልኣሎም። ቃልሲ ክንብል ከለና፣ እቲ ገለ፣ ብኸምዚ በዓል ኣቶ ካሕሳይ ሕደጎ ዝገብርዎ ዘለዉ ዓዲ ዓዲ እንዳዘሩ እንዳለመኑ ነቶም ካብ ኤርትራ ሃዲሞም ዝመጹ ኤርትራውያን ክዕንግሉ ክፍትኑ ከለዉ፣ ገለ ገለ ኸኣ ብጽሑፍ፣ ገለ ገለ ኸኣ ብፖለቲካ ነቲ ቃልሲ በብወገንና ተቓሊስና ነቲ ዘሎ ስርዓት ክነድክሞ ክንፍትን ኣለና። ስለ ዝኾነ ይኹን ሓላፍነት ናህና ስለ ዝኾነ፣ ርድኣኒ እዩ። ብዙሕ ጸገማት ናይ ገዛእ ርእስና ናይ መመራባብሪ ጉዳያት ክህሉ ይኽእል እዩ። ይኹን ግን እንተ 10 ቅርሺ ትኹን፣ እንተ 20 ቅርሺ ትኹን፣ እንተ ፍርቂ ሰዓት ትኹን፣ እንተ ሓንቲ ሰዓት ትኹን ኣብቲ ናይ ሃገር ጉዳይ ኣብ መዓልቲ ከነሕልፍ ተደኣ ክኢልና፣ ነዚ ዘሎ ስርዓት፣ ነዚ ዘሎ ጸገም፣ ከነቃልጥፎ ንኽእል ኢና ማለት እዩ። ካብዚ ተበግሶ ክቡራን ሰማዕትና፣ ናይ ሎሚ ጋሻና ሓርበኛ ተኽላይ ኣብርሃም ክኸውን ከሎ፣ ተኽላይ ገዲም ተጋዳላይ ናይ ተጋድሎ ሓርነት ኤርትራ ዝነበረ፣ ሕጂ እውን ኣብ ስደት ኣቦ ወንበር ናይ ሃገራዊ ባይቶ ናይ ዲሞክራሲያዊ ለውጢ እዩ። ብዙሕ መዛረቢ የለን። መበገሲ ዘረባና ብዓቢኡ ግን እቲ ግዕዘይ ስርዓት ናይ መሪሕ ኤርትራ ኣብ ብዙሓት ግራት፣ ኣብ ብዙሓት ሃገራት ንርእሱ ተጸይፉ ንኹላትና ዘጽርፈና ዘሎ፣ ዝምድናና ምስ ህዝቢ ትግራይ እንታይ ከመይ ክኸውን እዩ፣ ከመይ ይመስል፣ ብዓቢኡ ኸኣ እዘን 14 ደንበታት ተቓወምቲ ኣብ ጀርመን ዝርከባ ንመንገዲ ሰሚናራት ዝካየድ ዘሎ ናይ ስምረት መንገዲ፣ ከምኡ እውን ገሊአን ኣርባዕተ ኣብ ዓዲ እንግሊዝ፣ ሓሙሽተ ኣብ ሽዱን ዝኾና፣ ነቲ ፋሕ ኢሉ ዝነበረ ውድበታት ከጻብኦ ይረኣያ ኣለዋ። እዚ ተበጊስና ኸኣ ከም ናይ ፖለቲካዊ መሪሕ መጠን ኣቶ ሓውና ሓርበኛ ተኽላይ ኣብርሃም ምስ ሰማዕትና ክመሃር ንሓትት። ኣቶ ተኽላይ፣ ብመጀመርያ ምስ ሰማዕትና ዶ ምተላለኻ? እሺ፣ የቐንየለይ። ሓው የማነ፣ ከምኡውን ቮይስ ኦፍ ኤሪትሪያ ነዚ ዕድል ዝሃብካኒ ብጣዕሚ የመስግን። ሽመይ ተኽላይ ኣብርሃ እዩ። ምቕማጠይ ከኣ ኣብ ኒውዮርክ፣ ዩናይትድ ስቴትስ ማለት እዩ። ኣነ ዝነጥፈሉ ማሕበር ከም ናተይ ማሕበር ኤርትራን ግሎባል ሶሊዳሪቲ ፎር ናሽናል ዳያሎግ ዝብል ሓደ ናን ፕሮፊት ብርጌሳዊ ማሕበር እዩ። ብኡ ኣቢለ እውን ኣብቲ ጽላል ናይ ኤርትራውያን ከም ኣቦ ወንበር ኤርትራዊ ሃገራዊ ባይቶ ንደሞክራሲያዊ ለውጢ ይነጥፍ ኣለኹ። ምናልባት ካብዚ ዕሙቕ ዝበለ ምልላይ ዘድልየ እንተ ደኣ ኮይኑ ሓብረኒ፣ ግን ደሓን፣ ጽቡቕ ኣለኻ ክሳብ ኣብዚ። ተኽላይ ገዲም ተጋዳላይ ናይ ተጋድሎ ሓርነት ነይርካ። ሓደ ግዜ እውን ኣነ ክዝክሮ ይክእል እንደ እምበር፣ ወዲ ፍስሃ ኢንተርቪው እንዳገበረ ከሎ ሕድራይ ኣልዒሉካ ነይሩ። ብምንታይ ከም ዘልዓለካ ይዝክራኒ፣ ምናልባት ንስኻ ትዝክራ ትኸውን። ዝኾነ ኮይኑ ብመዓስ ኢኻ ንሜዳ ኣቲኻ? ቁሩብ ብዛዕባ እቲ ናይ ሜዳ ሓበሬታት ዝወዓልካዮ ንጥፈታት ዶ ምሓበርካና? ጽቡቕ፣ ድምጽኻ እኳ ጸቢቑ ይትሕተኒ ኣሎ፣ ናተይ ጽቡቕ ይስማዕ ክህሉ ተስፋ ገብር። ኦኬ። ኣነ ናብ ተጋድሎ ሓርነት ኤርትራ ዝተጸንበርኩሉ ኣብቲ መወዳእታ ክፋል ናይ 74 ዓመተ ምህረት እዩ። ካብ ኣስመራ እየ ናብ ሜዳ ተሰሊፈ። ምናልባት ሓደ ግዜ ንሓው ሕድራይ ፍስሃ ኢንተርቪው ከተግብሮ ከለኻ፣ ብኣጋጣሚ ነቲ ኣብ ኣስመራ ዝነበረ ምንቅስቓሳት ናይ YMCA ክሕብር እንከሎ፣ ሽመይ ስለ ዘልዓሎ፣ ብኡ ኢኻ ነታ ሽመይ ቆሊብካያ መስለኒ። እቲ ኣብ ኣስመራ ዝካየድ ዝነበረ ናይ YMCA ናይ ተምሃሮ ምንቅስቓሳት ብሰፊሑ ሕድራይ ጽቡቕ ገይሩ ኣስፊሑ ገሊጽዎ ኣሎ። ምኽንያቱ ሕድራይ እውን ኣካሉ ስለ ዝነበረ፣ ጽቡቕ ኣፍልጦ እውን ስለ ዝነበሮ፣ ሽዑ መዓልቲ ኣነ እውን ምናልባት ዝውስኸሉ እንተሎ ኢለ እየ ኣብቲ ናትኩም ቻነል ይከታተል ነይረ። ብኡ እውን ሽመይ ኣልዒሉ፣ ሕጂ እውን ሰምዓና ኣሎ ዝበለካ። ብዛዕባኡ ምናልባት መግለጺ ዘድልዮ ተኮይኑ፣ ድሓር ኣብ ካልእ ሕቶኻ ኣብኡ ክኣቱ። ደሓን እዩ። እቲ ሓንቲ ነገር ንዓይ ዘገረመትኒ ዘለዓለካ ሲ፣ መብዛሕትኦም እቶም ኣብ YMCA ዝካፈሉ ዝነበሩ፣ ዳርጋ ኣብቲ ናይ ከተማ ስራሕ እውን ነጢፎም ክሰርሑ ጀሚሮም ነይሮም እዮም እሞ፣ ንስኻ እውን ከምኡ ምናልባት ኣብቲ ናይ ከተማ ውሽጢ ቅድሚ ሜዳ ምእታውካ ሰሚርካ ትሰርሕ ነይርካ እንተኾንካ ንምፍላጥ እየ። ብርግጽ እንታይ እዩ፣ ኩሉ እቲ ኣብ ኤርትራ ኣብቲ ግዜ እቲ ዝነበረ ተምሃራይ ብስሩዕን ዘይስሩዕን ኣገባባት ገድላዊ ስራሓት ይሰርሕ ነይሩ እዩ። ንሕና እውን እቶም ኣብ YMCA ዝነበርና መንእሰያት ብመጠን ነቲ ሰውራ ይጸልወና ስለ ዝነበረ፣ ንሕና እውን ግዴና ከነበርክት ብምባል ኣስታት 21 ዝኾና ናይ YMCA ማሕበራት ነይረን። ነዚአን ከመይ ጌርካ ነቲ ናይ YMCA ኣብቲ ግዜ እቲ ዝነበረ ናይ ሳም ደይዝ ማሕበር ናብ ፖለቲካውያን ማሕበራት ትልውጠን ዝብል ሰፊሕ ምምያጣት መደረታት ይካየድ ነይሩ እዩ ኣብ YMCA። ኣብ መወዳእትኡ ግን ነተን 21 ማሕበራት ንሰን ዝኣምንኦም ነተን ማሕበሮም ወኪሎም ዝመፁ ሓደ ሰብ ክምዘዙ ብኡ ኣቢሎም ከዓ እቶም 21 ሰብ ሓደ ካውንስል ክላብ ፈጥሩ እሞ ኣርእስታት እንዳልዓልካ ክትዓት ክካየድ ኣብ ውሽጦም ብመሰረት ክትዓት ዝተበፅሐ ስምምዓት ከዓ ተመሊሶም ንማሕበራቶም ክሕብሩ ዝብል መደምደምታ በፂሕና። እቶም 21 ሰባት ሓደ ዓመት እውን እኳ ኣይመልእን እዩ ብሓንሳእ ዝሰራሕናዮ። ምክንያቱ ቀልጢፉ እቲ መንግስቲ እውን ስለ ዝፈለጦ እሞ ክሃድነና እውን ስለ ዝጀመረ ንገለ እኳ ተዓዊትሎም እዩ። እንተዘይተጋግየ ነቲ ስርርዕ ጌርናስ ኣቦ ወንበር፣ ምክትል፣ ጸሓፊ፣ ተሓዝ ገንዘብ ዝብል እውን ነይሩና እንድዩ ኣብቶም ውሽጢ 21። ነቲ ኣቦ ወንበር ናይ ሽዑ ግዜ ዝነበረ ጳውሎስ ኣብ ቤት ትምህርቲ ሳንታ ፋሚልያ መንዚዖም ኣሲሮሞ። ካብቶም 21 ብዘይካ ንሱ እኳ ዝተኣሰረ ኣይነበረን። ኣጋጣሚ ግን በብመገድና መብዛሕትና ዳርጋ እውን ኩልና ክብል እደፍር ናብ ሜዳ ተሰሊፍና ወፂና። Very good. ብጻይ ተኽላይ ናይ ሃገራዊ ባይቶ ዲሞክራሲያዊ ለውጢ ኣቦ ወንበር ከም ምዃንካ መጠን እቲ ቀንዲ ዕማምን ዕላማኹምን እንታይ ይመስል? ቁሩብ ዶ ምሓበርካና? እወ፣ ዕላማ ሃገራዊ ባይቶን ዲሞክራሲያዊ ለውጢ ነቲ ኩሉ ኣንጻር ስርዓት እዚ ዝቃለስ ፖለቲካዊ ሓይልታት፣ ውድባት፣ ፓርትታት፣ ከምኡውን ሲቪካውያን ማሕበራትን ኣገደስቲ ውልቀ ኤርትራውያን ተወከልቲ ናይ ህዝብን ጠርኒፉ ኣንጻር ስርዓት እዚ ንምቅላስ ናይ መወዳእታ ሸትኡ እውን መሰጋገሪ መንግስቲ ምውሓስ እዩ። እቲ መሰጋገሪ መንግስቲ እውን ኣብ ዝተወሰነ ግዜ ናብ ግዜያዊ መንግስቲ ንምስግጋር። ኦኬ። እቲ ቀንዲ ዕላማ። ሕጂ እዚ ቀንዲ ዕላማ እዚ ንስኻትኩም ንበይንኹም ባዕልኹም ክትገብሮ ትኽእሉ ዶ ይመስለካ? ኩሉ ሰብ፣ ውድባት፣ ማሕበራት ክገብሮ ይኽእል እየ እዩ ዝብል። ንሕና እውን ክንገብሮ ንኽእል ኢና ክንብል ከለና ንበይንና ንዓሞ ኢና ነዚ ስራሕ እዚ ዝብል ሕልሚ ሃልዩና ኣይፈልጥን እዩ። ንሱ ስለ ዝኾነ ከዓ እዩ ኤርትራዊ ሃገራዊ ባይቶ ማዕፅኡ ኩሉ ግዜ ክፉት ኮይኑ ጥርኑፍ ብማሕበር ደረጃ ድዩ ከም ውልቀ ሰብ ከበርክቶ ዝኽእል ኣለኒ ዝብል ድዩ ውድብ ወይ ከዓ ፓርቲ ኣብኡ ንክፍወስ ብዘይ ቅድመ ኩነት ክፉት ዝገበሮ። ምክንያቱ በይነይ ይኽእሎ እየ ዝብል ሓይሊ የለን ኣብ ኤርትራ። ንሕና እውን ካብ መን ሒሽና ኢና እሞ ንበይንና ነዚ ዘሎ ስርዓት ከነልግሶ ኢና ንብል። ንሕና እቲ ዝለዓለ መጥርናፍ ናይ ተቃውሞ ጌርና ነዚ ስርዓት እዚ ንኸነልግሶ ግን እቲ ቀዳማይ ሕልምና እዩ። ስለዚ ምናልባት ሰባት እውን ብጌጋ ከይርድኡና ኤርትራዊ ሃገራዊ ባይቶ ንበይነይ ነዚ ስርዓት እዚ ከልግሶ እየ ዝብል ሕልሚ ሃልይዎ ኣይፈልጥን። እኳ ደኣ ማዕፅኡ ክፉት እዩ። ንዝያዳ ምጥርናፍ እውን እቲ ዝለዓለ ንሓልሞ ሕልሚ እቲ ቀዳምነት ንህቦ ስራሕ ንሱ እዩ። ብኡ መጠን ከዓ ምስተን ካብ ባይቶ ወፃኢ ዘለዋ ውድባት ለይትን መዓልትን ኩሉ ግዜ ንዛተን ንመኻኸርን ብሓንሳእ ንክንመፅእ ዝሰፍሐ ፅላል ክንመስርት ንዕድመን። ከም በዓል መን ዝኣመሰላ ኣለዋ? ኣየኖት ውድባት ኣለዋ ምሳኻትኩም ዝቀራረባ? ወል፣ ሕጂ ይቀራረባ ዝብል ዝኾነ ትርጉም ክወሃቦ ይኽእል እንድዩ። ንኣብነት ኣብዚ ሓፂር ግዜ ክሳብ 2 ዓመት ዘይመልእ ምሳና ዝነበራ ግን ካብ ዝተፈላለዩ ምኽንያታት ካብቲ ጽላል ናይቲ ባይቶ ዘልገሳ ኣርባዕተ ሓሙሽተ ውድባት ዝኾና ኣለዋ። ንሰን ነቲ ባይቶ ኣጸቢቐን ይቕርብኦ። ምኽንያቱ ዕላማ እንዲ ዘራኽበካ፣ ብዕላማ ንሰን እውን ባዕለን ዝነበራሉ ዶኪመንት ዝተጻፈፈ ስለ ዝኾነ፣ ኢደን ዘንበራሉን ዝተሰማማዓሉን ዶኪመንት ስለ ዝኾነ፣ እቲ ባይቶ ብዝያዳ ንዕአን ይቐርብ። ነተን ካልኦት ከዋስነን ኢለ ኣይኮንኩን፣ ግን ከኣ ክሳብ ቅድሚ 2 ዓመት ኣቢሉ ይኸውን ብሓደ ንሰርሕ ስለ ዝነበርና እየ። ምናልባት ኣሽማተን ምጥቃስ ዘድሊ እንተ ደኣ ኮይኑ፣ ከም ጽቡቕ ነይሩ፣ እንተጠቐስካየን ጽቡቕ ነይሩ። እወ፣ ከም በዓል ሰደገ፣ ብደምሓኤ ዝፍለጥ ዝነበረ ቀደም ማለት እዩ። ከም እዚ ውድብ ናይ ኩናማ፣ ከምኡውን ውድብ ናይ መንእሰያት ኣሎ፣ ብተስፉ ኣጽብሃ ዝምራሕ። ሓደ ክፋል ናይ ዓፋር ምንቅስቃስ ኣብ ክልተ ስለ ዝተመቐለ፣ እቲ ሓደ ክፋል ምሳና ኣሎ፣ እቲ ሓደ ክፋል ግን ካባና ወጻኢ ኣሎ። ከምኡ እውን እቲ ናይ ሕድሪ እውን ሓደ ክፋል ናቱ ምሳና ኣሎ፣ ሓደ ክፋል ናትና ከዓ ምስቶም ካባና ወጻኢ ዘለዉ ኣለዉ። እዞም ክጠቕሶም ዝጸናሕኩ ሓሙሽተ ውድባት ክሳብ ኣስታት 2 ዓመት ኣቢሉ ይገብር፣ ምሳና ኣካልና ኮይኖም፣ ገሊኦም ከዓ ካብቶም መስረትቲ ባይቶ እዮም፣ መብዛሕትኦም ማለት እዩ። ምሳና ዝጸንሑ እዮም፣ ዝተፈላለየ ምኽንያት ግን ካባና ዘልገሱ እዮም። ካልእ እቲ ናይ መን ኢኻ ትብሎ፣ ናይ EPDP እውን ኣሎ። EPDP እውን እዚ ማሕበር እዚ ማለት ኤርትራዊ ባይቶ ኣብ 2008 ክጅመር እንከሎ EPDP እውን ነይሮም እዮም። ኣብቲ ቀዳማይ ዓመቱ ናይ ምጅማሩ ቅድሚ ዝኾነ ይኹን ኣኼባ ምግባሩ ግን ምሳና ተፈላልዮም፣ ካብኡ ንድሕሪት እውን ምሳና ሰሪሖም ኣይፈልጡን። ብመንፈስ ግን ነዚ ጽላል እዚ ክህሉ ደጊፎምስ ኣካሉ ዝነበሩ እዮም። እቲ ዘገርም ዘሎሲ ምሳኹም ጸኒሖም ደሓር ይፍለዩ። እንታይ እቲ ምኽንያት መፈላለዪ ናይዘን ደንበ ተቃወምቲ ብሕልፊ ኣብቲ ንስኻ ዘለኻዮ? ምስኡ ተሓሒዝካ ኸኣ ምስዞም ናይ ዲሞክራሲያዊ ድሕንነት ሃገር ዝብሉ ናይ በዓል ወዲ ዓሊ ዓንተር ኣብ ስዑድያ ዘለዉ ርክብኩም ዶ ዝምድናኹም ምገለጽካልና? ኖ፣ በዓል ወዲ ዓሊ ዓንተር ዘለውዎ ኣባል ናይ እቲ ባይቶ እዮም። ኣካልና እዮም፣ ምሳና እዮም። እቲ ዘፈላልየካ መብዛሕትኡ ግዜ ከም ኣነ ዝርእዮ፣ ንኣብነት ምስ EPDP ክገርመካ ዝፈላለየና ናይ ግዜ ዋዕላ እዩ። ዋዕላ መዓስ ይገበር? ገሊኦም ዲሰምበር ክብሉ ከለዉ፣ ገሊኦም ፌብሩዋሪ ዶ ማርች። እዚኣ እያ ዝፈላለየትና። ግን ኣብ ትኪ ዘሎ ቆልዓ ኣይተብኪ ዝዓይነቱ እዩ መስለኒ። ካልእ ምናልባት ዘይተገለጸ ምኽንያት ደኣ ነይርዎም ክኸውን ይኽእል እምበር፣ በታ መዓልቲ ናይታ እቲ ዋዕላ መዓስ ይገበር ክሳብ ክንድዚ ምፍልላይ ክፍጠር ኣይከኣልን ነይሩ። ኮይኑ ግን እታ ቀንዲ መበገሲት ናይ ምፍልላይና ዝነበረት እዚኣ እያ ነይራ። ቀጽል። እወ፣ ምዘን ቀጽል። ቀጽል ዳን። እወ፣ ምዘን ዝብለካ ዘለኹ ኣርባዕተ ሓሙሽተ ውድባት ግን መብዛሕትኦም እውን ሕጂ ኣብ መሬት ኢትዮጵያ ኮይነን ዝቃለሳ ዘለዋ፣ እቲ ክትዓት ናይ መፈላለይና ክትዓት ዕሙቕ ዝበለ እዩ ነይሩ። መበገሲኡ ኣብ ውሽጢ እቲ ናይ ሃገራዊ ባይቶ ዝመርሕ ዝነበረ ኣካላት ዝነበረ ፍልልያት ዝተወሰደ ወገንነት እዩ። ገሊኦም ናይ ሓደ ሳይድ ወስዱ፣ ገሊኦም ናይ ካልእ ሳይድ ይወስዱ። ኣብ መወዳእትኡ ግን ንሳቶም ዘቕረብዎ ሕቶታት ነይሩ እዩ። እሱ ኸዓ እከላን እከላን ካብቲ ኣመራርሓ እንተዘየልጊሶም ንሕና የለናን ዝብል ሕቶ ኣልዒሎም። ንዕኡ ነቲ ሕቶ እቲ ዘለዓለሎም ነቲ ዝነበረ ግርጭት ዘንጸባርቕ እዩ ማለት እዩ። ግን ከዓ ኣዕሙቕ ኣቢልካ እንተሪኢኻዮ እቶም ዝተጠቕሱ ሰባት እቲ ጉባኤ እዩ መሪፅዎም። ኣብ መንጎ እቲ ጉባኤ ንዕኦም ከውርድ ዝኽእል ሓይሊ ግን ኣይነበረን። እዚ በኢ ዝኸውን ዘሎ እዚ ጉባኤ እዚ ኣብ ኢትዮጵያ ድዩ? ኣብ ኢትዮጵያ እዩ። በየናይ ዓመተ ምህረት እዩ? እቲ ናይ መወዳእታ ዝተገብረ 2016 እዩ። ኦኬ። 2015 ነቲ ኣብ ውሽጢ እቲ ሃገራዊ ባይቶ ዝነበረ ቅልውላው ንምፍታሕ እቶም ኣባላት ባይቶ 128 ዝኣባላቶም ህፁፅ ኣኼባ ገይሮም ነቲ ዝነበረ ፍልልያት እንተዘይተጋግየ ሸውዓተ ሸሞንተ መዓልታት ኣብ 10 መዓልቲ እውን ክኸውን ይኽእል እዩ እቲ ኮንፈረንስ ዝነበረ። ዓሚቑ እዩ ነይሩ እቲ ክትዓት። ግን ከዓ ንኩሉ እቲ ዝነበረ ሽግራት ብልዝብ ብሰላማዊ መንገዲ ተፈቲሑ። ከም ንዕኡ መረጋገፂ ከዓ ነቲ ዝነበረ ናይ ኣመራርሓ እቲ መሪሕነት ባይቶ ከምዚ ኣነ ዘለኹዎ ማለት እዩ ፈጻሚ ኣካል ዝነበሩ ብምልኦም ብፍቓዶም ካብ ስልጣኖም ወሪዶም ሓድሽ ኣመራርሓ መሪፅና ብሓድሽ መንፈስ ዝተበገስናሉ ዓመት እዩ ነይሩ። ኣብ 2015 ማለት እዩ። ክሳብ እዚ ግዜ እዚ እዞም ኩለን ዝብለካ ዘለኹ ምሳና ነይረን እየን። ኣብቲ ዝነበረ መስርሕ እውን ኣካሉ ናቱ እየን ነይረን። ብድሕሪኡ ስዒቡ እንታይ ኢና ኢልና ነርና ሽዑ ኣብ ውሽጢ 6 ክሳብ 8 ወርሒ ዘሎ ግዜ ጉባኤ ክግበር፣ ካልኣይ ጉባኤ ክግበር ተሰማሚዕና ኢና ወፂና ሽዑ። ግን ብዝተፈላለየ ምኽንያታት ከምቲ ዝተባህለ ኣብቲ ሰዓቱ ክግበር ኣይተኻእለን። ሕማቕ ኣጋጣሚ ኮይኑ ከዓ ኣብ መንጎ እታ ፈጻሚት ኣካልን ኣብ መንጎ እታ ሰናዳዊት ኣካልን ንኣሽቱ ምፍሕፋሓት ናይ ጀጅመንት እዩ ማለት እዩ፣ ምጽፋፍ ስለ ዝተራእየ ኣብኡ ቁሩብ ተይንዓና ከም ደውታ ርኢና። መንጸብራቕታ ናቱ ከዓ ነተን ሓሙሽተ ውድባት ሕቶ ከም ዘልዕላ ገይርወን። እዚ እዩ ነይሩ እቲ መበገሲ። ኮይኑ፣ ኣብቲ 2016 ክግበር ዝነበሮ፣ ካልኣይ ሃገራዊ ጉባኤ እንዳተመጠጠ፣ እንዳተመጠጠ ኣብ ውሽጥና ዝነበረ ግርጭታት እውን እንዳተባልሐ ክሳብ 2019 ጎቲቱና። ንዓና፣ ኣብ ውሽጢ እቲ ሕማቁ ጽቡቕ ነገር እውን ነይርዎ። እቲ ከይዲ ሕማቕ እንድዩ፣ ግን ከዓ ጽቡቕ ነገሩ ብዙሕ ምሂሩና፣ ብዙሕ ክንፈልጥ ገይሩና። እንደገና እውን ኣብ ርእሲኡ እቲ ምዕብልና ናይ ኢትዮጵያ እውን ተቐያይሩ 2018 ቀንዲ ካብቲ ዝመጠጦ እውን ሓደ ንሱ ክኸውን ይኽእል እዩ። እቲ እንኮ ንንቀሳቐሰሉን ንእከበሉን ዝነበርና ቦታ፣ ቦታ ናይ ኢትዮጵያ እዩ። ኣብቲ ሰዓት እቲ ግን ንዓና ምቹእ ስለ ዘይነበረ ተገዲድና ኣብ ካልእ ዓለም ክንገብሮ፣ ኣብ ሽወደን 2019 ካልኣይ ጉባኤ ኣካይድና ማለት እዩ። ካልኣይ ጉባኤ ክንገብር ከለና ጥራይ እየን እተን ሓሙሽተ ውድባት ምሳና ዘይነበራ፣ ክሳብ ሕጂ እውን ምሳና ዘየለዋ። ኣብቲ ካልኣይ ጉባኤ ኣብ ሽወደን ዝገበርናሉ ግን ምንም ዝሓገዘና ሓይሊ መንግስቲ ማሕበር ኣይነበረን። ኩሉ ወፃኢና ካብ ኤርትኬት ጀሚርካ ክሳብ ናይ መእከቢ ቦታናን ምግብናን ገለመለን ኩሉና ካብ ጁባና ካብ ኤርትራውያን ብኤርትራውያን ዝተኻየደ ጉባኤ እዩ። ዕዉት ጉባኤ ከዓ ነይሩ። ሓድሽ መሪሕነት ተመሪፁ ከዓ እንሆ፣ ብፅቡቅ ስራሕቲ የሰላስል ኣሎ። ስለዚ ንስኻ ኣብኡ ኢኻ ተመሪፅካ ከም መራሒ ማለት ድዩ? እወ፣ ኣብ ሽወደን። ኣብ ኢትዮጵያ፣ ኣለዉ ስጋዕ ሕጂ እውን ኣብ ኢትዮጵያ ኮይኖም ዝቃለሱ ኣለዉ ዝብል ቃል ተንፊስካ ነርካ። እዚኣቶም መን እዮም? ኣብ ኢትዮጵያ ክንብል ከለና ኣበይ ቦታ ኮይኖም ዝንቀሳቐሱ እዮም? ኖ፣ ሕጂ እቶም ኣብ ኢትዮጵያ ኣለዉ ዝብለካ ዝነበሩ ሓሙሽተ ውድባት ንሰን ጥራይ ኣይኮነን ኣብ ኢትዮጵያ ዝቃለሳ ዘለዋ። መብዛሕትኡ እቲ ኣብ ኤርትራ ሃገራዊ ባይቶ ዴሞክራሲያዊ ለውጢ ዘሎ ውድባት 18 ውድባት እውን ወሲኽካ ኩለን ኣብ መሬት ኢትዮጵያ እግሪ ኣለወን። ኣብኡ ኮይነን መንጠሪ ቦትአን እውን ንሱ እዩ፣ ኣብኡ ኮይነን እየን ዝቃለሳ ዘለዋ። ልክዕ ቅድሚ ሕጂ ክሳብ ኣብቲ መሃል ሃገር ዝብሎ በዓል ኣዲስ ኣበባ ድዩ ወይም ካብኡ ንታሕቲ ንሳውዝ ፐነትሬሽን ነይሩና እዩ። ሕጂ ግን ቁሩብ እቲ ሃዋህው እንዳጠንከረ ይኸይድ ስለ ዘሎ፣ እቲ ኣብ ኣዲስ ኣበባን ከባቢኡን ዘሎ ኣተሃላልዋ ዳርጋ ትሕተ ባይታዊ ኣተሃላልዋ ኮይኑ፣ ኣብ መሬት ትግራይ ከዓ ካብኡ ብዝሓሸ ኣተሃላልዋ ኣለዉ፣ ይንቀሳቐሱ ኣለዉ። ጽቡቕ ተስፋ እዩ እዚ። ሕጂ ንስኻትኩም ሓይልኹም ኣብ ካልእ ገና ከይኣተና ከለና ካብቲ ቀንዲ፣ ምስዘን ከምኡ ዝኣመሰላ ኣብ መሬት ኢትዮጵያ ኮይነን ዝቃለሳ ዘለዋ ርክብኩም እንታይ እዩ? ኣካልና እንድየን፣ እንታይ ርክብኩም ደኣ? ኣካልና ንሕና ኢና። ኦኬ፣ ከምዚ ተደኣ ኮይኑ፣ ገለ ለዋሃት ኣሕዋትና እንታይ ይብሉ? እዚ ሕጂ ኣጋጢሙ ዘሎ ሽግር ኣብ መንጎ ኢትዮጵያን ትግራይን ኣብ መንጎ ትግራይን ኤርትራን ዘሎ ምፍሕፋሕ፣ እቲ ሓይሊ ናይ ኢትዮጵያን ናይ ኤርትራን ሓያል ክኸውን ስለ ዝኽእል፣ ከምቲ ጸላእየይ፣ let's put it in English, enemy of my enemy is my friend ዝብል ኣዘራርባ ዘሎ፣ ንሕና ናህና ናሽናል ቴሪቶሪ ኮምፕሮማይዝ ከይገበርና ምስ ህዝቢ ትግራይ ተሰማሚዕናሲ ነዚ ሰብኣይ ከነውድቖ መቀላጠፈና ነይሩ ዝብል ኣረኣእያ ዘለዎም ሰባት ኣለዉ። ውድቤኹም ነዚ ብኸመይ ይሪኦ? ወል፣ ንሕና፣ ከም ዝበልካዮ ጸላኢ ጸላእየይ ፈታዊየይ ዝብል ኣረኣእያ ዘይሓዝና፣ ወይ እውን ምስዚ ስርዓት እዚ፣ ምስ ክልል ትግራይ ማለት እዩ፣ ኮይንና ነዚ ስርዓት እዚ ከነውድቖ ኢና ዝብል መርገጺ የብልናን። ግን ከኣ ውጹዕ ህዝቢ ትግራይን ውጹዕ ህዝቢ ኤርትራን ብሓደ ኮይኑ ክቃለስ ንወጽዕኡ ማለት እዩ ፍታሕ ንኽረክብ፣ ንሕና ምስ መንግስቲ ትግራይ ድዩ ምስ ህዝቢ ትግራይ ጽኑዕ ድልዱል ዝኾነ ርክብ ክህልወና መርገጽና እዩ። ምኽንያቱ ኣብዛ ሰዓት እዚኣ እንተሪኢኻያ፣ ኣነ ይኹን ኣነ ዝመርሖ ማሕበር ዝያዳ ዘገድሰና ልኡላውነት ሃገር እዩ። ብኡ መጠን ከኣ ሕጂ ክንመዝኖ ከለና፣ ብፍላይ ንትግራይ ብሓፈሽኡ ከኣ ንኢትዮጵያ ክንሪኦ ከለና፣ ኣብዚ ሰዓት እዚ ብዛዕባ ልኡላውነት ሃገር፣ ብዛዕባ ኤርትራ ከም ሃገር ንጹር መርገጽ ዘለዎ ካብ ምሉእ ኢትዮጵያ ብቐዳምነት ዝስራዕ ህዝብን መንግስቲ ክልል ትግራይን እዩ። ካብ ግዜ ቃልሲ ጀሚሩ ክሳብ ሕጂ ኣብ ልኡላውነት ኤርትራ ኮምፕሮማይዝ ዘይገበረ፣ ሓዲኡ ዘይኮነ ከኣ ብቁሉዕ ከም መርገጽ ዝወስድ እዚ ህዝቢ እዝን እዚ ኣመራርሓ እዝን ማለሊት ማለት እየ። እወ። ንሕና ብዘይ ስክፍታ ምስ ማለሊት ክህልወና ዝኽእል ዝምድና ቁሉዕ እውን እንተኾነ ምንም ዘሰክፈና ኣይኮነን። ምኽንያቱ እታ ቀንዲ ሕቶና እታ ልኡላውነትና ዘኽብረልና ሓይሊ ስለ ዝኾነ። ሕት ኢልካ እንተሪኢኻዮ እውን ህዝቢ ኤርትራ በዚ ስርዓት እዚ ዝወርዶ ዘሎ መቕዘፍቲ ካብኡ ክገላገል ኢሉ እግረይ ኣውፅእኒ ኢሉ ናብ ኤርትራ ናብ ትግራይ ክሰግር ከሎ ዝግበረሉ ዘሎ ምሕብሓብ ንብዓት ኤርትራውያን ዝፀርግ ዘሎ ህዝቢ ትግራይ እዩ። ነዚ እውን በዚ ኣጋጣሚ ኣነ ከየመስገንክዎ ክሓልፍ ኣይደልን እየ። ኣብዛ ሰዓት እዚኣ ውዲት ናይ ኢሳያስን ናይ ዶክተር ኣብን እንተ ሰሚዕናዮ ንከታተሎ እንተ ሃሊና፣ ዋላ እውን ነቲ ኤርትራውያን ኣዕቂቡ ዘሎ ማዓስከራት ንክዕፆ ምድፍፋእ ይግበር ኣሎ እዩ። ክግበር ድዩ ኣይግበርን ምድርዳራት ምስ UNHCR እውን ኣሎ። ግን እውን ምናልባት እውን እንተተገይሩ መርገፅ ናይ ተጋሩ ዋላ እውን እቲ ማዓስከር ይተዓፆ እምበር ኤርትራውያን ካብ መሬት ትግራይ ዝሰጎም የለን ዝብል መርገፅ ኣለዎ። ነዚ እውን ከነኽብሮ ይግባኣና። ብኻልእ ኣዘራርባ ከም ትብለኒ ዘለኻ፣ ናይ ግድን እዩ። One way the other፣ ምኽንያቱ ትግራይ ኣብ መንጎ ኢትዮጵያን ኣብ መንጎ ኤርትራን ስለ ዘላ፣ ክልቲአን ከኣ ውጹዓት ህዝቢ ስለ ዝኾኑ፣ በዚ ዘሎ ስርዓት ኤርትራ ይኹን ዋላ ብኢትዮጵያ ይኹን ዝወርድ ዘሎ ሓደጋታት እንተ ደኣ ክንቃወሞ ኮይንና፣ ምስ ናይ ትግራይ ህዝቢ ወይ ናይ ትግራይ መንግስቲ ንበሎ፣ ናህና ቴሪቶሪያል ኢንቴግሪቲ ኮምፕሮማይዝ ከይገበርና ተሰማሚዕና ንምእላይ ናይዚ መንግስቲ እንተ ኣሊናዮስ ብድሕሪኡ ኮንሰኮንስ የብሉን፣ ኣየስግኣናን እዩ ዲኻ ትብለን ዘለኻ? ምንም ኣነ ዝረኣየኒ ሓደጋታት የለን። ኦኬ። እንታይ ዝብለካ፣ ምልጋስ ንስርዓት ናይ ህግደፍ ንህዝቢ ኤርትራ ጥራይ ዘይኮነስ፣ እንኮላይ ንህዝቢ ትግራይ ሩፍታ ዝህብ ስራሕ እዩ። ሰላም ዘምጽእ እዩ። ንዓና ኸኣ ክሳብ ልኡላውነትና ኣሚኖም ኣብ ጎንና ደው ዝበሉ፣ ኣብ ቃልሲ ክትቃለስ ከለኻ ኣብ ጎንኻ ደው ዝብል ማሕበርን ሃገርን የድልየካ እዩ። ክሳብ ሕጂ ልዕሊ ማንም ሃገር ወይ ከኣ ማሕበር ኣብ ጎንና፣ ኣብ ጎኒ ህዝቢ ኤርትራ፣ ኣብ ጎኒ ውጹዕ ህዝቢ ኤርትራ ደው ዝበለ እንተልዩ ማለሊት ጥራይ እዩ። እወ፣ ግን እዚ ክትብል ከለኻ እኮ ክልቲአን ነናይ ገዛእ ርእሰን ጥቕምታት ስለ ዝነበረን እዩ። ህዝቢ ትግራይ ክቃለስ ከሎ ወይ ኣመሳስርኡ ባዕልኻ ካባይ ንላዕሊ ትፈልጦ ትኸውን፣ በተን ክልተ ሰውራታት ናህና ዝተመስረተ እዩ። እተን ሰውራታት ናህና ክምስርታ ከለዋ ነቲ ሓይሊ ናይ ኢትዮጵያ ንምድኻም ብዝብል ኣረኣእያ እየን ተበጊሰን። ምኽንያቱ ትግራይ ድሕሬና እያ ኣብቲ ሜዳ ኣትያ። ብድሕሪኡ ግን ሓንቲኤን ተሳዒራ፣ ሓንቲኤን ምስ ወፀቶም ናይ ትግራይ፣ ናህና እውን ሓንቲኤን ተሳዒራ፣ ሓንቲኤን ስለ ዝተረፈት ኣብ ሜዳ፣ ምስኣ ስምምዕ ዝተገብረ ናይ ክገብረልካ ግበረለይ፣ ናይ ክሓልከልካ ሕኸኸኒ ዝብል ዓይነት ኣሰማምዓ መንገዲ እዩ ነይሩ። እዚ ከምዚ ኢሉ እንዳኸደ ከሎ ኸዓ ርኢኻዮ ኢኻ ሕጂ፣ እዚ ናይ ኣብዚ ኩነታት እዚ ብዛዕባ ናይ ዶብ ኣምፂዎ ዘሎ ሕቶታት ካብቲ ሽዑ ተተሓሒዙ ዘይተነፀረ ኣረኣእያ ዝነበረ ኮይኑ እዩ ንዓይ ዝረኣየኒ። ሕጂ ኸ እንተ ደኣ ከምኡ ኢልና ከይድናሲ እዞም ዝመፁ መራሕቲ ናይ ትግራይ ዋላ ሕጂ እውን እንተ ደኣ ርኢናዮም ገሊኦም ነቲ ኮውዝ ናይ ኤርትራ ዝድግፉ ኣለዉ፣ ገሊኦም ንኢሳያስ ጥራይ ዓይኖም ኣብ ኢሳያስ ዘመርክቱ ኣለዉ ካብቶም መሪሕነት። እንተ እዚ ጽባሕ ንግሆሲ እንታይ ሳዕቤን ይህልዎ ኸውን? ከምዚ ሕጂ ዶብና ከይተዓንጠጠ ከሎ ሓራ እንተ ደኣ ኣውጺእና ኤርትራ፣ ምስ ህዝቢ ትግራይ ናህና ዝምድና እንታይ ክመስል እዩ? ብኸመይ ኢና ክንሰማምዖም? ገለ ገለ ናይ ትግራይ መራሕቲ ዓሰብ ናህና እዩ ዝብሉ ከም ዘለዉ ኣይትስሕቶን ኢኻ። ስለዚ እዚ ብኸመይ ኢና ንሕና ብሰላም መንገዲ ምስኣቶም ክንሰርሕ ንኽእል? ቁሩብ ኣይድያ ዶ ኣለካ? እወ፣ እንታይ እቲ ናበይ ክመልሰካ ይደሊ፣ ጠንቂ ጉዳይ ኲናት ዶ? ጠንቂ ናይቲ ኲናት ክሳብ ሕጂ ብንጹር ዘቐመጦ መንግስቲ የለን። መንግስቲ ኤርትራ ኹን መንግስቲ ኢትዮጵያ ብንጹር እዚ እዩ ነይሩ ጠንቂ ናይቲ ኲናት ኢሉ ዘቐመጦ የለን። ብናተይ ግምት ግን ኪኖ ዶብ ካልእ ጠንቂ ኣለዎ ዝብል እምነት ኣለኒ። ጥራይ ስርዓት እዚ የልግስ እምበር፣ ኣነ መንግስቲ ናይ ትግራይ ወይ ከዓ ኣመራርሓ ናይ ትግራይ ብዶብ ኣሳቢቦም ንዓና ጠንቂ ዝደልዩልና ኣይመስለንን። ብናተይ ኣረዳድኣ ንጽባሒቱ እውን ጠፊእኻ ኣለኻ፣ ሰምዓካ የለኹን። ሄሎ። ኦኬ፣ ወዲቑ ኣሎ ኣብርሃም ተኽላይ። ሄሎ። ያ፣ ወዲቐ ጸኒሐ። ወዲቕካ ጸኒሕካ፣ እወ። ቀጽል ደሓን። እወ፣ እሺ። ሕጂ እንታይ እዩ እቲ ጉዳይ? እቲ ጠንቂ እቲ ሽግር ኮይኑ ዘሎ ህግደፍ ደኣ እምበር፣ ጉዳይ ዶብ ወይ እውን ካልእ ጉዳይ ናይ ዓሰብ ዘልዕሉ ናይ ኤርትራ፣ ናይ ትግራይ ኣባላት ኣመራርሓ ዝነበሩ ቀደም፣ ንሱ ብሰላማውን ብደሞክራሲያዊ ወይ ከዓ ብልዝብ ክፍታሕ ዝኽእል ኢሹ እዩ። ምናልባት ንዓሰብ ዝምነዩ ተጋሩ ጥርጥር እንዳበሉ ሓደ ሓደ ይርከቡ ዶ? እወ። እዚኦም ኣጸቢቖም ማይኖሪቲ እዮም። ነቲ ህዝቢ ትግራይ እውን ብኸምኡ ኣይንገልጾን። ንሕና ንፈልጥ፣ ማለሊት ይኹን መርገጽ ናይ ተጋሩ ኤርትራ ልኡላዊት ሃገር ምዃና ከም ዝፈልጡ ኢና ንፈልጥ። ኤርትራ ክንብል ከለና ኸዓ ምድራን ባሕራን ማለት እዩ። እቶም ጥርጥር እንዳበሉ ሓደ ሓደ ብዛዕባ ዓሰብ ዶ፣ ብዛዕባ ባጽዕ ዶ፣ ብዛዕባ ባሕሪ ዶ፣ ብዛዕባ ካልእ ዶ ዝዛረቡ፣ ብዙሕ ለውጢ ከምጽኡ ዝኽእሉ ኣይኮኑን። ምናልባት ንሶም እውን ብኸምኡ ኣቢሎም ክረኽብዎ ዝኽእሉ ሓለፋታት ኣሎ ኢሎም ስለ ዝኣምኑ ክኾኑ ይኽእሉ ከምኡ ዝብልዎ ዘለዉ። ኣብ ግምት ግን ክኣቱ ዘለዎ ነገር ብርግጽ ንዓይ ግን እቲ ቀንዲ ጠንቂ ኮይኑ ዘሎ እሞ ኸዓ ንትግራይ ኣብ ሓደጋታት ዘውርድ ዘሎ፣ እቲ ናይ ማእከላይ መንግስቲ ወይ ከዓ ፌደራል ጋቨርንመንት ኣይኮነን። ካብኡ ንላዕሊ ሓደጋ ከውርደሎም ይኽእል እዩ ትብሎ ስርዓት ናይ ህግደፍ እዩ። ስለዚ ስርዓት ናይ ህግደፍ እንተ ደኣ ተኣልዩ፣ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ራህዋ ሰላም ክህሉ እዩ። ህዝቢ ትግራይን እንታይ ኢኻ ትብሎ፣ ማለሊትን እውን ሰላም ክረኽቡ ይኽእሉ እዮም። ግርም። እዚ ንዓና ብድሕሪ ህግደፍ ምስ ትግራይ ይኹን ምስ ካልእ ናይ ኢትዮጵያ ኣመራርሓ ሓደጋ ክመጻና እዩ ዝብል እምነት የብለይን። እዚ እምነት ናታትኩም ናይ ሃገራዊ ባይቶ ዲሞክራሲያዊ ለውጢ፣ እተን ካልኦት ዘለዋ ደንበ ተቃወምቲ ከም በዓል EPDP ገለ ሰሚኻየን ዝነበርካ ከመይ ይርእዮ? ሼር ትገብርዎ ዶ ምስአን ናታትኩም ኣይዲዮሎጂ እንተኾይኑ ብኸመይ ይርእዮ? እዚ ሕጂ ከተብርሃልና ዝጸናሕካ። ወል፣ እቲ ርኽክባት፣ ዝምድናታት፣ ምምኽኻራት ንሕና ዝብለካ ዘለኹ ሓድሽ መሪሕነት ምስ መጸ ኢና ጀሚርናዮ፣ ድሕሪ ናይ ስቶክሆልም ዋዕላ ማለት እዩ። ብኡ መጠን ምስ ብዙሓት ውድባት በቲ ናይ ዘተን ናይ ዕርቅን ዲፓርትመንት ናትና ብዙሕ ዝምድናታት ይግበር ኣሎ። ንሱ ኸዓ እቲ ዝምድናታት ኩሉ ግዜ በቲ ዘለካ ሰነዳት፣ ዶክመንት ሼር ብምግባር፣ ንስኻ መን ኢኻ ክፈልጡኻ፣ ንሳቶም እውን መን እዮም ክትፈልጦም፣ ዶክመንት ብምልውዋጥ ኢኻ ትጅምሮ። ስለዚ ኣብቲ ናትካ ዶክመንት፣ ኣብቲ ናትካ መርገጽ፣ ኣብቲ ናትካ ኣሰራርሓ ዘይሰማማዕ ሓይሊ እንተ ደኣ ሃልዩ እውን ምሳኻ ኮፍ ኢሉ ክዝቲ ፍቓደኛ ኣይኮነን። ኣነ ካብ ዝመስለኒ ክሳብ ሕጂ ምሳኹም ኮፍ ኢልና ኣይንዝትን ኢና። ንዘለና ሽግራት ምጽባብ ዶ ዋላ እውን ናብ ካልእ ምስግጋር ኣይንደልን ዝበለና ማሕበር ሰሚዐ ኣይፈልጥን እየ። እኳ ደኣ ካብቲ ቀደም ዝነበረ ኣተሃላልዋ ሕጂ ኣጸቢቑ ኣብ ዝሓሸ ደረጃ ከም ዘሎ ይፈልጥ። ብዙሓት ማሕበራት ናብ ዝሰፍሐ ምጥርናፍ ምስግጋር ካልኣይ ምርጫ ዘይብሉ መዋጽኦና ምዃኑ እንዳፈለጥና ንኸይድ ኣለና። ስለዚ ንሕና መን ምዃንና ኩለን ይፈልጣ እየን። ኣበይ ኣለና ይፈልጣ እየን። መርገጽና ኣብ ልዕሊ ህዝቢ ትግራይ ይኹን ወይ ከዓ እቲ ክልል ትግራይ እንታይ ምዃኑ ኩለን ይፈልጣ እየን። ነዚ ኩሉ እንዳፈለጥና ኢና ኸዓ ኮፍ ኢልና ንዝቲ ዘለና። ኣነ በዚ ዝመስለኒ ኣብዛ ሰዓት እዚኣ ማንም ኤርትራዊ ነዚ መርገጽ እዚ ዝቃወሞ ኣሎ ኢለ ኣይኣምንን ብዘይካ ህግደፍ። ግርም። ድሕሪት ቅሩብ ክምልስ ክንብል ኢና፣ እዚ ናይ ምትሕብባር ናይ ስምረት ዝብል ቅድሚ ሕጂ ኣብ ኣዋሳ ኣኼባ ተገይሩ ነይሩ፣ ኣፍልጦ ህልወካ ክኸውን እዩ። ኣብ ኣዋሳ ምርጫ ተገይሩ፣ መሪሕነት መሪጽኩም ክኣክል ካብ 2009 ክሳብ ሕጂ ዝተረኣየ ምንቅስቃስ ኣይነበረን። እቲ ናይ ኣዋሳ ጉዳይ ፌል ክገብረ ዝኸኣለ እንታይ ይመስለካ? ኣዋሳ ምናልባት ኣብ ታሪኽ ተቃውሞ ኤርትራ እቲ ዝለዓለ ምጥርናፍ ናይ ተቃወምቲ ሓይልታት ዝተራእየሉ፣ ኣብቲ ጉባኤ እውን እቲ ዝሰፍሐ ሰብ ዝተሳተፈሉ ልዕሊ 600 ኤርትራውያን ዝተሳተፉሉ እዩ ነይሩ። መሪሕነቱ እውን መሪጹ፣ ግን ብግስ ከይበለ ንኣሽቱ ንኣሽቱ ዝኸልፍዎ ነገራት ኣብ ደውታ እውን ዘብጽሕዎ ነይሩ እዩ። ሓደ፣ ኩላትና ከም ንፈልጦ፣ ውድብ ናይ ደሞክራሲያዊ ውድብ ናይ ኩናማ ኣካል ናይቲ ባይቶ እዩ ነይሩ። እቲ ውድብ እቲ፣ ኣብ በዓል 1 መስከረም ብዛዕባ ጀማሪ ሰውራ ሓምድ ድሪስ ዓወተ፣ ጽሑፍ ኣውፂኦም። ዘውፅዎ ጽሑፍ ከዓ ነቲ ገዛ ኣብ ክልተ መቃቂልዎ። በቲ ሓደ ወገን መሰሎም እዩ ዝብሉ፣ በቲ ሓደ ወገን እውን ክብልዎ ኣይነበሮምን ገበን እዩ ዝብሉ። ነዊሕ ግዜ ወጢጥና እዩ ንሱ ተሓሂቡና እዩ። ኣብ መወዳእትኡ ከዓ ንውድብ ኩናማ ንግዚኡ ደስኪሎም ክጸንሑ ዝወሰነ መስርሕ እዩ ነይሩ። እዚ ዝወሰዶ ግዜ ቀሊል ኣይነበረን። ንሱ ዝፈጠሮ ወጥሪ ኣብቲ ባይቶ እውን ፈታኒ እዩ ነይሩ። ከምዚ ዝበልኩኻ ኣብ 2015 ግን ነቲ ዝነበረ ወጥሪ ንምፍታሕ ህፁፅ ጉባኤ ገይሩ እቲ ባይቶ፣ እቶም ኣባላት ባይቶ ማለት እዩ፣ መሪሕነት ቀይሩ ብልዝብ ብሰላማዊ መገዲ፣ ስርሑ ዝቐጸለሉ ግዜ እዩ ነይሩ። ግን ከዓ ኦልረዲ፣ እቲ ምፍሕፋሕ፣ እቲ ወጥሪ ኦልረዲ ተፈጢሩ ስለ ዝነበረ እቲ ውሽጢ ንእሽቶ ነገር ንኸይንፃወር ገይሩና እዩ። ብንእሽቶ ነገር ንትርኽ ክንገብር፣ ብንእሽቶ ነገር ግዜ ክንሕልፍ ገይሩና እዩ። ሕጂ እቲ ንእሽቶ ነገራት ኣይኮነን እቲ ደው ዘብለና ዝነበረ። እቲ ንእሽቶ ነገራት ከም ምኽንያት ደው መበሊ ደኣ እምበር ደው ከብለካ ዝኽእል ነገር ኣይነበረን። ብኡ ዓንተወይ እውን እቲ ደውታ ሕማቕ እኳ እዩ እምበር፣ ኣሉታዊ ሸነኻቱ ብኸምኡ ዝግለጽ እኳ ይኹን እምበር፣ ኣብ ውሽጢ እቲ ሕማቕ እውን ጽቡቕ ነይሩ እዩ ንዓና ዘምሃረና ዝበልኩኻ ንሱ እዩ። ትኽክል እዩ፣ ግን ቁሩብ ስክፍታ የምጽእ እንድዩ። መብዛሕትአን እተን ደንበ ተቃውሞ እንተ ናይ ስልጣን ሽምያ ይኹን እንተ ካልእ ንሕና ዘይንፈልጦ ጉዳይ ኣብቲ ዓቢ ነገራት እንዳተሰማምዓ ከለዋ ኣብተን ኣናእሽቱ ክትብለን ጸናሕካ ጥቃቕን ፋሕፋሕ ኣቢልወን ዳርጋ 40 ዓመት ኮይኑ። እዚ ኸዓ ንህዝቢ ኤርትራ ኾነ ንመሬት ኤርትራ ጎዲእዎ እዩ። ኣብዚ ሰዓት እዚ ሓው ተኽላይ ኣብርሃም ብጽሑፋት ይኹን ብዩቱባት ይኹን እንሪኦን ንሰምዖን ዘለና እተን ንነዊሕ ዓመታት ከም ዘኽብሎ ጸናሕካ ኣብ መንገ ተቃውሞ ምስማር ኣብየን እናበልና ንሓምዮን ዝነበርና ደንበ ተቃወምቲ ኣብ ናይ ስምረት መንገዲ ገጸን የድህባ ኣለዋ፣ ምትእኽኻብ እውን ይገብራ ኣለዋ። ንምሳሌ ኣብ ጀርመን ሓደ 14 ደንበ ተቃወምቲ ናይ ስምረት ሰሚናር ኣካይደን፣ ከምኡ እውን ኣብ ዓዲ እንግሊዝ ሓሙሽተ፣ ኣብ ሽወደን ኣርባዕተ ዝኾና ነቲ ፍልልይ ዓቢ ፋሕ ኢሉ ዝነበረ እንዳጸባብኦ ኸዳ ኣለዋ። ሓደ፣ ንስኻትኩም ኣብዚ ኣበይ ትርከቡ? ካብዘን ዝበልኩኻ ውድባት ኣለኹም ዶ? ኣብዚ ጽሑፋት ኣነ ዝረኣኽዎ ናታትኩም ሽም ኣይረኣኹን፣ ምናልባት ስሒተያ እንተዘይኮይነ። እቲ ኣብ ጀርመን ናይ ክልተ ሰለስተ ውድባት ሓድነት ተገይሩ ዝበልካዮ 14 እየን። ክልተ ሰለስተ፣ 14 እየን ኣብዚኣ ጽሑፍ ኣሎ። ሓድነት ዘይኮነሲ ሰሚናር ናይ ሓድነት የካይዳ ኣለዋ። ብርግጽ፣ ብኡ ክጅምረልካ፣ ልክዕ ክትብሎ ዘለኻ ተገይሩ እዩ። ዝሓለፈ ሰሙን ክልተ ሰሙን፣ እተን ናብኡ ዝተሳተፋ ከዓ ንዓና ኣጋይሽ ኣይኮናን። ኣብቲ ወፂኡ ዘሎ ሊስት እንተሪኢኻዮ ብዙሓት ኣባላት ናይ ሃገራዊ ባይቶ ኣብኡ ኣለዋ። ናትና ኣባላት ኣብኡ ኣለዋ። ኣብዚኣ ቁር እንዳብርሃልኩካ ሰልፊ ዲሞክራሲ ህዝቢ ኤርትራ ትብል ኣላ፣ ተጋደሎ ሓርነት ኤርትራ ትብል ኣላ፣ ኣለዉ። ዲሞክራሲያዊ ግንባር ሓድነት ኤርትራ ትብል ኣላ። ግንባር ሃገራዊ ድሕነት ኤርትራ ትብል ኣላ። ምሳና ኣለዉ። እሞ እዚአን ኩለን እንተ ደኣ ምሳኹም ሃልዮም፣ ስለምንታይ እያ እታ ናትኩም ሽም ሃገራዊት ባይቶ ዲሞክራሲያዊ ዘየላ ማለት እየ? ደሓን እየ የማነ። ኩለን ኣይብለካን ኣለኹ። ግን ብዙሓት ኣብኡ ዘለዋ ኣካል ናይ ሃገራዊ ባይቶ እየን። እቲ ተገይሩ ዘሎ እንታይ እዩ? ኣብ ጀርመንን ከባቢኡን ዘለዉ ኣባላት ውድባት ሓደ ሰፊሕ ሰሚናር ብዛዕባ ሓድነት ክገብሩ ተሰማሚዖም። እዚ እተን ውድባት ዘይኮነ፣ እቲ ድፍኢት ካብቶም መሰረታት ንሓድነት ዝምልከት ከኣ ሰፊሕ ዋዕላ ኣካይዶም። ብዕምቆት ናይቲ ዘካየድዎ ሰፊሕ ዋዕላ ከኣ ልዕሊ ሓድነት ካልእ ኣማራጺ ከም ዘይብልና፣ በዚ ኣገባብ ከኣ ነቶም መሪሕነታት ናይ ኩለን ናይተን ውድባት ድፍኢት ንኽገብሩ ጉድዊል እዩ እቲ ዝተገብረ ሰሚናር። ናይ ሓድነት ጉድዊል እዩ። ክተባባዕ ዝግብኦ እዩ። ጽቡቕ እዩ። እቶም መሪሕነታት፣ ኣብ መሪሕነታት ዘለዉ ወይ ዘለና ከኣ ብኸምዚ ጽቕጠት ክመጸና ከሎ፣ ካብቲ ድሌት ናይቲ መሰረታት ነጻ ክትወጽእ ስለ ዘይትኽእል፣ ናይ ግድን እዩ ናብ ሓድነት ገጹ ክደፍኣካ። እሞ እዚ ናብ ሓድነት ገጹ ዝደፍእ ሰሚናር ብምንባሩ፣ ኣነ እውን ዮሃና ዝብለ ብሓቂ ክግበር ካብ ዝግብኦ እዩ። ምኽንያቱ ኣብዛ ሰዓት እዚኣ ብዘይካ ነቲ ኩሉ ናይ ተቃውሞ ሓይልታት ጠርኒፍካ ንቕድሚት ምስጓም ካልእ መዋጽኦ ከም ዘይብልና ማንም ኤርትራዊ ክርድኦ ኣለዎ። ዋላ ዝዓበየ ይዕበ፣ ዝበዝሐ ውድባት ይጠርነፍ፣ ዝሃለዎ ዝምድና ይሃልዎ፣ ንበይኑ ነዚ ስርዓት እዚ ክቕይሮ እየ ዝብል እንተ ደኣ ሃልዩ ኣብ ጌጋ ዕላማ ኣሎ። ስለዚ እቲ ኣብ ጀርመን ዝተገብረ ናይ ጽቡቕ መንፈስ ሰሚናር እዩ፣ ክድገፍ ከኣ ዝግብኦ እዩ። ሽምና ኣብኡ፣ እታ ሃገራዊ ባይቶ ትብል ሽም ኣብኡ ዘይምህላዋ፣ ሃገራዊ ባይቶ ትበሃል ውድብ የለን። ጽላል። እተን ውድባት ኣካላት ናይቲ ሃገራዊ ባይቶ ግን ከም ሰበን ምስ በዓል ኢቲቪቲን ካልኦትን ኣብኡ ነይረን እየን። ስለዚ ንሕና ዋላ እታ ሽምና እኳ ኣይትንበር እምበር ብኣካል ኣብኡ ነይርና ኢና ማለት እየ ክብለካ እየ ዝደሊ ዘለኹ። ስለዚ ኣብ ትሕቲ ጽላልኩም ስለ ዝኾናስ ኩለን ንስኻትኩም እውን ብተዘዋዋሪ መንገዲ ኣብኡ ኣለኹም ማለት እዩ። ኤግዛክትሊ። ግን ካብቲ ናትና ጽላል ወጻኢ ከኣ ብዙሓት ነይረን እየን። ስለዚ ሓቢሮም እዮም ኣካይዶሞ ነቲ። ኦራይት። ክቡራን ሰማዕትና፣ ቀጽል፣ ኣይወዳእኻን ዲኻ? ቀጽል እምበኣር። ኖ፣ ኖ፣ ወዲኤ። እቲ ካልእ ኣብ ከም በዓል ኢፒዲፒ ምስ ካልእ ናይ ሕድሪ ኣኼባ ዝገበርሉ፣ ከም ተዓዘብቲ ተዓዲምና ርኢናዮ ኢና። ኣመስጊንናዮ ከኣ ነቲ ምጥርናፍ። ካልኦት ምጥርናፋት እውን ይግበር ኣሎ። ንሕና እውን ጎኒ ጎኑ እንተ ተዓዲምና ድዩ፣ እንተ ብክስታይ ኮይና ዲና ንሪኦ ኣለና። ግን ከኣ እንታይ እዩ፣ በዚ ክልተ፣ በቲ ሰለስተ፣ በቲ ሓሙሽተ ዘይኮነ፣ ናይ ኩሉ ናይ ተቃውሞ ሓይልታት ምጥርናፍ ክረጋገጽ ኣለዎ ናብ ዓወት ክንበጽሕ እንተ ደኣ ኮይና። እዚ ኩሉ በብክልተን በብሰለስተን ፋሕ ኢሉ ዘሎ ሓይልታት ኣብ ሓደ ተጠርኒፍና ንቕድሚት ተሰጒምና ጥራይ ንስርዓት እዚ ክነልግሶ ንኽእል፣ ንህዝብና እውን ተስፋ ክንህቦ ንኽእል። ጽቡቕ። ክቡራን ሰማዕትና፣ ከም ትሰምዕዎ ዘለኹም ናይ ሎሚ ምሸት ጋሻና ሓርበኛ ተኽላይ ኣብርሃም ክኸውን ከሎ፣ እንዛረቦ ዘለና ዋላ እኳ በቲ ሕሉፍ ይኹን እምበር፣ ምስ ሕጂ ህልው ኩነታት ኣተሓሒዝና ኢና ክንዛረብ ዘለና፣ ከምኡ እውን ብኡ ክንቅጽሎ ኢና። ቅድሚ ኣብ ካልእ ሕቶይ ምእታወይ፣ ደጊመ እታ ናይ ሓዘን መግለጺ ሂበያ ዝነበርኩ ሽም ናይተን ወላዲት ሕጂ መጺኣኒ ስለ ዘላ፣ ወይዘሮ ህይወት ተኽለ እበሃላ። እዚኤን ኣዲኡ ንሓርበኛ መዓሾ ሰሎሞን፣ ኩሉ ግዜ ትዝክርዎ ትኾኑ፣ ወዲ ሰሎሞን ጅግና ኢለ ዝጽውዖ፣ ናብዚ ኣብ ካልገሪ ተቐማጣየን ዓሪፈን፣ ስነ ቀብረን እውን ተገይሩ እዩ መስለና ኣብ ኣስመራ። ዝኾነ ኮይኑ፣ ደዊሉ ጽንዓት ይሃብኩም ክብል ዝኽእል ሰብ ናብ ሰሎሞን መዓሾ ክድውል ይኽእል እዩ ዳይረክትሊ። እንተ ደኣ ኣድላዪ ኮይኑ፣ እታ ቴሌፎኑ ኣብዚ ክረኽባ ክእል ይኸውን እየ። ሰሎሞን ተቐማጣይ ካልገሪ እዩ። እታ ቁጽሪ ስልኩ ኖ፣ ሰሎሞን ደበበ ኣይኮንኩን ደላ። ኤኒወይ፣ እታ ዝቆጸልኩ ደሓን ጸኒሐ ደጊመ ክገልጸልኩም እየ፣ ናብቲ ካልእ ጉዳይና መታን ክንኣቱ። እምበኣር ክቡር ሓው ተኽላይ ኣብርሃም፣ እዚ ትህበና ዘለኻ መብርሂ ብጣዕሚ ኣጽጋቢ እዩ። ክስራሓሉ ዘለዎ ከኣ እዩ። ስጋዕ ሕጂ እውን እቲ ንድሕሪት መሊስና ዝነበረ፣ ኣነ ምሳኻ ተኾርየ ኣርባዕተ ሰብ ሒዘ ናተይ ፖለቲካል ፓርቲ ወይ ገለ ኢለ ይፈጥር፣ ከምዚ መዓት ቁጽረን ከለዋ፣ እቲ ብህዝቢ ናታተን ኣባል ተሪኢኻዮ ግን ብጣዕሚ ዘሕዝን እዩ። ገሊኦም 10፣ ገሊኦም 15፣ ገሊኦም ሽዱሽተ፣ ገሊኦም ሸውዓተ፣ ብጀካ እተን ዓበይቲ ኣለዋ ዝበሃላ ምንቅስቓሳት ማለት እየ። መብዛሕትና ኤርትራውያን ዲሞክራሲያዊት ኤርትራ ንምምስራት ንብል። ንዓይ ክሳዕ ሕጂ ዘይበርሃትለይ ዘላ እታ ዲሞክራሲያዊ ማለትሲ ወይ ዲሞክራሲ ማለት እንታይ ማለት እዩ? ብሓደ ወገን ከኣ ናታትኩም ሃገራዊት ባይቶ ሕልሚ ናይ ዲሞክራሲያዊት ኤርትራ ኩሉ ግዜ ከም ዝጭራሕ እንታይ ይመስል? እንታይ ዓይነት ዲሞክራሲያዊት መንግስቲ ኢና ኣብ ኤርትራ ክንፈጥር ንደሊ? እን ብኸመይ? እወ፣ እታ ዲሞክራሲያ ትብል ቃል ኩሉ ሰብ ዝምነያን ዝደርፋን እንድዩ። ንሕና እውን ከም ኩሉ ሰብ እቲ ቅዋማዊት ዝኾነት ሃገር ከነውሕስ እቲ ዝለዓለ ትምኒትናን ባህግናን እዩ። እዚ ክንብል ከለና ከዓ ናይ ፓርትታት ነፃ ውድድር ሃልዩ ቅዋም ብዘውሓሶ ምርጫ ተገይሩ ህዝቢ ዝመረቐሉ ወይ ከዓ ህዝቢ ዝመረፆ ፓርቲ ዝመርሓ ሃገር ከነውሕስ ኢና ንደሊ። ናብዚ ንምብፃሕ ግን ብመጀመርያ ስርዓት እዚ ክህሉ ኣለዎ። መሰጋገሪ መንግስቲ ክረጋገፅ ኣለዎ። እቲ መሰጋገሪ መንግስቲ ናቱ መስርሕ ኣለዎ፣ ናቱ ማንዴት እውን ኣለዎ። እንታይ እንታይ ከፃፍፍ እዩ። መሰጋገሪ መንግስቲ ነቲ ኩሉ እሱ ክገብሮ ዝተፈቐደሉ በተን ዝተዋህቦ ግዜ መሰረት ማለት እዩ። ንዓመት ድዩ ን6 ወርሒ ንዐን ኣፃፊፉ ናብቲ ግዜያዊ መንግስቲ ከሰጋግረና እዩ ማለት እዩ። እቲ ግዜያዊ መንግስቲ እውን ምውሓስ ናይ ቅዋም፣ ምውሓስ ናይ ኤርትራን ፓርላመንት፣ ንድፊ ሕግታት ናይ ምርጫ ኩሉ ኣፃፊፉ እውን ነተን ፓርትታት ንምርጫ ከዳልወን እዩ ማለት እዩ። ሽዑ በቲ እቲ ናትና ኮንስቲቱሽን ዲክቴት ዝገብሮ መሰረት ምርጫ ተገይሩ እቲ ቀዋሚ መንግስቲ ክህልወና እዩ ማለት እዩ። ንሕና ናብኡ ገፅና ኢና ክንከይድ ንደሊ። ኣብቲ ናይ መሰጋገሪ መንግስቲ ኣጋጣሚ ኮይኑ ሕጂ ንኣብነት ስርዓት እዚ እንተዝመፅእ፣ ንሕና ኢና ነቲ መሰጋገሪ መንግስቲ ነካይዶ ኣይንብለን። መሻርክቲ ክህልውና እዮም። መሻርክትና ካብዚ ባይቶ ወፃኢ ዘለዉ፣ ኣብ ደገ ዘለዉ ተቃወምቲ ሓይልታት ድዮም፣ ዋላ እውን ካብ ውሽጢ ዓዲ ዘለዉ ሓይልታት ድዮም፣ ንሕና ሰላማዊ ምስግጋር እዩ ዘገድሰና። ነቲ ሰላማዊ ምስግጋር ከዓ ሓደ ዓሚፁ ኣነ ንበይነ እየ ዝገብሮ ክብል ግን ካባና ጀሚርካ ንኻልእ ኣይንፈቅድን ኢና። ስለዚ እዚ እቲ መስርሕ ናብ ቅዋማዊትን ሰላማዊትን ኤርትራ ከሰጋግረና ዝኽእል ንዑ ኢና ከዓ እቲ ዴሞክራሲያዊ መንግስቲ ንብሎ ዘለና። ግርም፣ ስቲል እታ ዲሞክራሲያዊ መንግስቲ ትብል፣ ምሳሌ ሕጂ ኣብ ኣሜሪካ ፌደራላዊ ዲሞክራሲያዊ መንግስቲ እዩ ዝበሃል። ኣብ ካናዳ ከምኡ ተኾነ እውን ዲሞክራሲያዊ ብወገኑ ዲሞክራሲያዊ መንግስቲ እዩ። እዚ ኣብ ኣሜሪካን ኣብ ካናዳን ዘሎ ፖለቲካሊ ንኹሉ ህዝቢ ብማዕረ ኣየሳትፍን እዩ። ገንዘብ ዘለዎ ጥራይ እቲ ገንዘብ ኣብቲ ምርጫ ዝኣቱ። ራሻሊ ብቐለም ብዘርኢ ዲቫይድ ዝኾነ እዩ። ካብኡ ናብኡ ኸማን እቲ ኣብ ዓዲ እንግሊዝ ዘሎ ዲሞክራሲ ሓይሽ መስል። ኣብ ዓዲ ጥልያን እንተኸድና ክርስትያን ዲሞክራሲ ኢሎም ይጽውዑ። ኣብ ኖርዌጅያን ካንትሪስ ከድና ከዓ እተን ሶሻል ዲሞክራሲ ዝብላ ጽቡቕ ገይረን ንህዝበን ማዕርነት ፖለቲካሊ፣ ኢኮኖሚካሊ፣ ሶሻሊ፣ ካልቸሪካሊ እንዳመሓድራ ዝኸዳ ኣለዋ። ንሕና ኣበይና ክንከይድ? እታ ዲሞክራሲ፣ እታ ቅዋም፣ እታ ገለ ንብላ እዚኣ ኩሉ ግዜ ንዛረበላ ኢና። ግን እታ ትትከል መንግስቲ ንመን እያ ክትመስል? ኣነን ንስኻን ንሰማማዓሉ ሓደ ጉዳይ ኣሎ። ኦኬ። ዲሞክራስያ መስርሕ እዩ። እቲ መስርሕ ጥራይ ነቶም ቤዚክ ነገራት ናቱ ሓዝ እምበር መወዳእታ የብሉን። ምኽንያቱ ሽግራት ይፍጠሩ፣ ነቲ ሽግራት መፍትሒ ዝኸውን ሕግታት ይነድፈሉ። ብኡ እንዳበለ እዩ ከዓ ዕምቆትን ስፍሓትን ናይቲ ዴሞክራስያ ዝዓቢ። እንተዘይኮነ ዴሞክራስያ ሓንሳብ ስለ ዝኣወጅካዮ ዴሞክራስያዊ መንግስቲ ተኺልካ ካብኡ ንላዕሊ ስራሕ የብልካን ማለት ኣይኮነን። ግን ኣብቲ መዓልታዊ ኣሰራርሓኻ ንዕኡ መዐቀኒ ዝኾኑ ካብኡ ከይትወፅእ እውን ንዕኡ ዝከላኸሉሉ ሕግታት ኣለዎ። እሱ ከዓ ካብቲ ቅዋምካ እዩ ዝጅምር። ንኣብነት ህዝባዊ መንግስቲ ክንብል ከለና ኣብቲ ቅዋምካ እንተዘየስፊርካዮ እኮ ህዝባዊ መንግስቲ ዝበሃል ነገር የለን። ህዝባዊ መንግስቲ ንብሎ ዘለና ሓንቲ ምኽንያታ ህዝቢ ዝመረፆ መንግስቲ ትገብር ስለ ዘለካ ጥራይ እዩ። ስለዚ ንሕና ዋላ እውን ብኣዋጅ ዴሞክራሲያዊ መንግስቲ ኢና ክንተክል ንደሊ ንበል፣ ብተግባር እንተዘይ ኣርኢናዮ ኣይበጻሕናዮን። ኣይበጻሕናዮን። ስለዚ ዴሞክራሲያዊ መንግስቲ ክትብል ከለኻ ከመይ እዩ ክትብሎ ከለኻ፣ እዚ ብሓደ ክልተ ሰለስተ ሰንተንስ ብሓደ ፓራግራፍ ትገልጾ ክሳይ ኣይኮነን። ቱሚ መስርሕ እዩ እዚ። ኣብኣ የለ። እታ ዲሞክራሲ ዝብልሲ መስርሕ ናይ ፖለቲካ እዩ፣ ጽቡቕ ኣላ። እዚ እቲ ፕሮሰስ ነዊሕ ክወስደልካ ክእል እዩ። በዓል ኣሜሪካ ረኣየን ክንደይ ዓመታት ኣለወን ኣብ ዴሞክራሲያዊ መንግስቲ ካብ ዝብላ። ኣይበጽሕዎን። ዓመታት ብዙሕ ግዜ ንርኢ። ኣብ ኢሌክሽን ምዕማጽ ንርኢ። ኣብ መዓልታዊ ስራሓት ምዕማጽ ንርኢ። ኣሎ እምበር፣ ነይሩ ጥራይ ዘይኮነ፣ ክሳብ ሕጂ ኣሎ። ያ። ብኡ ከዓ እቲ ኣነ ናይ ስካንዲናቪያን ካንትሪ ዝመረጽኩ እቲ ኣቀማምጠአንን ነቲ ህዝበን ትኽክል ናይ ማዕርነት፣ ኣትሊስት እቲ ድኻሲ ከም ሰቡ ጽቡቕ ኮይኑ ዝነብረሉ ስርዓት ኣለዎን። ኣብ በዓል ኣሜሪካ ዲሞክራሲያዊ እንደተባሃለ ግን ናይ ሃብታምን ናይ ድኻን ፍልልይ ሰማይን መሬትን እዩ። ኣብ ግዳም ዝሓድር ህዝቢ ኣብ ካናዳ ኾነ ኣብ ኣሜሪካ ቁጽሪ ይብሉን። እታ ሓንቲ ንዓቶም ዲሞክራሲያዊ ትብሎም ዘላ ክመርጹ ክጽሕፉን ክዛረቡን ስለ ዝኽእሉ እያ። ክምረጹ እወ። ኣይክእሉን እዮም፣ ገንዘብ ስለ ዘይብሎም። ስለዚ በዚ እየ እታ ዲሞክራሲ ናህና እንታይ እያ ክትመስል ዘለዋ ዝብል ዘለኹ። ኤግዛክትሊ፣ ከም ትምኒትና እቲ መሰል ናይ ደቂ ሰባት ዝሕሉ ስርዓት፣ መሰል ናይ ደቂ ሰባት ዘኽብር ኮንስቲቱሽን ክህልወና ናይ ኩልና ትምኒት እዩ። እዚ ከዓ ጻዕሪ ናይ ኩሉ ኤርትራዊ ዝሓትት ጉዳይ እዩ። እንታይ እየ ዝብለካ፣ ኩሉ ግዜ ኣብተን ስርዓታት እንተ ደኣ ትምርኮስ ኮይንካ፣ ዝኾነ ይኹን ስርዓት ሓደ ኮንስቲቱሽን ድራፍት ክገብር እንተ ደኣ ኮይኑ፣ ንዕኡ ዝመስል፣ ስልጣኑ ዘናውሕ፣ ንክብርታቱ ዝሕሉ ኮንስቲቱሽን እዩ ጥራይ ክገብረልካ ዝኽእል። ትርዳእ ኣለኻ? እወ። ግን ህዝቢ ዝተሳተፎ ብነጻ ድሌቱ ብዘይ ጸቕጣት ማለት እየ፣ ዲክቴት ዝገብሮ ሓይሊ ዘይብሉ ህዝቢ ዝተሳተፎ ኮንስቲቱሽን ክግብር እንተ ደኣ ኮይኑ ግን ኩሉ ግዜ ነቲ ህዝቢ ዘገልግል ኮንስቲቱሽን ኢኻ ከተቐምጥ ትኽእል። ብወየን እኮ ንኣብነት ህዝቢ ዝተሳተፎ ነቲ ህዝቢ ዘገልግል ቅዋም ይስራሕ እሞ ገለገለ ስርዓታት ክመጻ ከለዋ ኣብቲ ቅዋም ለውጢ ክገብራ ይፍትና። ገሊአን ይዕወታ እሞ ሓደ ዝንቡዕ ዝኾነ ቅዋም ገይሮም፣ ንኣብነት ኢሌክሽን ንክልተ ተርም ጥራይ ዝፍቀድ እንተ ደኣ ነይርዎ፣ ሳልሳይ ክግበረሉ፣ ራብዓይ ክግበረሉ ዝቕይሩ ሓይልታት ኣለዉ። ኣብ ኣፍሪቃ ብዙሕ ይረአ እዩ። ኣብ በዓል ከም ኣሜሪካ ዝኣመሰለ ምዕቡል ሃገራት ኣይንሪኦን። እታ ተርም ክልተ ግዜ እያ ተቐይራ ኣይትፈልጥን። ካልእ ካልእ እውን ንዓኣቶም ዝሰማማዕ ትዊክ እንዳገበሩ ይኸዱ እዮም። ሓደ ግዜ ኣብ መን ኢኻ ትብሎ፣ ኣብ ቱርኪ ታሪኽ ይሰምዕ። ቱርኪ ኦፍ ኮርስ ናይ ክርስትያንን ናይ እስላምን ሃገር እያ። ኣብ ኤውሮጳ ትርከብ፣ ዝበዝሐ ናይ እስላም ክስታይ ዘለዋ ሃገር እውን እያ። ግን ዘለዋ ስርዓት ዴሞክራሲያዊ ስርዓት እዩ። ሓደ ግዜ ኢሌክሽን ክግበር ከሎ ሓደ ካብቶም ንኢሌክሽን ራን ዝገብር ዝነበረ ኢልዎም፣ ንዓይ እንተ ደኣ መሪጽኩምኒ እዚ እንታይ ኢኻ ትብሎ፣ ናብ ሸሪዓ ምምሕዳር ክቕይሮ እየ ይብሎም። በዚ ዝተታለሉ ኸዓ ብዙሓት ናይ እስልምና ፎሎወርስ ንዕኡ ቮት ዝበዝሐ ይወሃቦ፣ ይስዕር ከዓ። ድሕሪ 6 ወርሒ ኣብቲ ኮንስቲቱሽን ለውጢ ክገብር ከምቲ ዝተመባጽዖ ይፍትን። እቲ ምክልኻል ሃገር፣ እቲ ሰራዊት ማለት እዩ፣ ከቢቡ ነቲ መንግስቲ ይሕዞ። ንዕኡ ኸዓ ካብ ስራሕ ጠጠው የብሎ። ርኢኻዮ፣ ድልዱል ዝኾነ ቅዋም እንተ ደኣ ኣቐሚጥካ፣ እሞ እቲ ሰራዊት ከኣ ናይ ሃገር ሰራዊት እንተ ደኣ ኮይኑ፣ እታ ቀንዲ ስርሑ ነታ ሃገር ምክልኻል እያ፣ ነታ ቅዋም ምውሓስ እያ። ኣብታ ቅዋም ክትመጽእ ከላ ግን እቲ ሰራዊት ጠጠው ኣቢልዎ ንዑ። ኣብ ዝንቡዕ ሃገራት ነይሩ እንተዝኸውን፣ ነቲ ሰራዊት መጀመርያ ኮንቪንስ ገይሩ ኣብ ጎኑ ምገበሮ እሞ፣ ዝደለዮ ለውጢ ከኣ ምገበረ። ንቱርኪ እውን ከምዚ ሕጂ ንሪኣ ዘለና ሃገር ዘይምኾነት ነይራ ክትከውን ትኽእል። እሞ እንታይ እየ ዝብለካ፣ እስኻ ጽፉፍ ኮንስቲቱሽን ሃልይካ፣ ድልዱል ስርዓት ኣቑመ እየ ክትብል ከለኻ፣ ኣብ መንጎ ዕንቅፋታት ኣይጓነፈካን ማለት ኣይኮነን። ግን ነታ ሃገር ዝሕልዋ ኩሉ እቲ ዝዘን ልዕሊ ኩሉ ኸዓ እቲ ሰራዊት ምክልኻል ናይቲ ሃገር ምዃኑ ኸዓ ኩሉ ግዜ ክንርስዖ የብልናን። Exactly. Thank you. ክቡራን ሰማዕትና፣ ዝርርብ ምስ ሓርበኛ ተኽላይ ኣብርሃ ኢና ንዛረብ ዘለና። ኣብ ሕሉፉን ኣብ ዝሓለፈን ኣብ ዝመጽእ ዘሎን ኣብ ዘሎን እዩ ኣተኩሮና ዘረባ ዘሎ። 1 ሰዓት ልክዕ ሕጂ ምሳና ጠጠው ኢሉ ሓው ተኽላይ፣ ሕቶን ርእይቶን ክፉት ክኸውን እዩ። ይኹን እምበር ቅድሚኣ እዛ ናይ ሰሎም መዓሾ መርድእ ቴሌፎን ቁጽሪ ስልካ ክሕብር እየ ኢለ ነይረ። እምበኣር 403-837-7348 እያ ትብል። ምናልባት ኣድራሽኡ ዘድሊ እንተኾይኑ መዓሾ ሰሎሙን 463 Beckerley Crescent፣ T3K 1A8 ካልገሪ ካናዳ እያ ትብል። መዓሾ ሰሎሙን ተጋዳላይ ናይ ተጋድሎ ሓርነት ኤርትራ ዝነበረ እዩ። ከም መንጁስ ኣብቲ ሜዳ ብንእስነቱ ኣትዩ ዝዓበየ ወዲ ጅግና ሰብ እዩ። ይኹን እምበር ካብ ሞት ዝፍለ ሰብ ስለ ዘየሉ ኣዲኡ ነዊሕ ዓመታት ሓሚመን ስለ ዝነበራ ሕጂ ዓሪፈን ኣለዋ። ከምኡ እውን ኣቶ ካሕሳይ ሕደጎ ዝገብሮ ዘሎ ምንቅስቃስ ናይ Eritrean Relief Association and Development እቲ ሓገዝ ኣድላይ ስለ ዝኾነ እቶም ተማጻዕና ነብሰይ ነብስና ጀሚርና ክንከፍል ክንጅምር ኣለና። እቶም ገና በዚ ሕጂ ክትማጽዑ እትደልዩ ኸዓ ኣብ ሰኒትና.com ተደኣቲኹም ከም ስርዓት ኣብኡ ተለጢፉ ዘሎ እቲ ኣካውንት ናምበር ኣብዚ ዘለኹም ማዕድር ናይ ኣሜሪካ ይኹን ናይ ካናዳን ኣሜሪካን ኣብ ሓደ እዩ ዘሎ ባንክ እዩ። ኒውዮርክ እዩ። ኣብተን ካልኦት ሃገራት ናይ ኤውሮጳ እውን ኩሉ ቁጽሪ ስልከንን ሩቲን ናምበራታተንን ስለ ዘሎ ብኡ ጌርኩም እንተሓገዝኩሞ ነዚ ሕጂ ሓውና ተኽላይ ኣብርሃም ዝዛረቦ ዘሎ ነዚ ግዕዘይ ስርዓት ክነለግስ ኢና ዝብል ዘሎ እቲ ንሕና ንሕግዞ ዘለና ህዝቢ ኣብ ኢትዮጵያ ጠጠው እንተ ደኣ ኢሉ ብናህና ሓገዝ ብሕልፊ ብሕልፊ እቲ ጎበዝ ጽባሕ ንግሆ ንዓዱ ተመሊሱ ሃገሩ ክተክል ዝኽእል ስለ ዝኸውን ንሕና ድሕር ምሕር ከይበልና በቲ ዝከኣለና ዓቕሚ እንተሓገዝና ዝበለጸ እሞ ሓገዝኩም ኣይተቋርጹ። እምበኣር ሕጂ ሕቶን ርእይቶን ክፉት እዩ። ስጋዕ ትድውሉ በዛ ሙዚቃ ናይ የማነ መሬተይ ትብል ክንጻወት። መደወሊ ቁጽሪ 902-494-2487 ዳይረክትሊ ምስ ሓው ተኽላይ ኣብርሃ ትራኸቡ። ሰማዕትና ምናልባት ናይ ኢንተርነት ጸገም እንተ ደኣ ሃልዩኩም ኮይኑ ከምዚ ናይ ዝሓለፈ ሰሙን እንተ ደኣ ክሮም ብራውዘር ከስምዓኩም ዘይክእል ኮይኑ ኣብ ከም በዓል ማይክሮሶፍት ኤጅ ኣቲኹም እውን ክትሰምዕዎ ስለ ትኽእሉ፣ እንዳቐየርኩም ፈትኖ። ሃይ፣ ኣብ ላይን ዘለኻ መን ክብል? መርሓባ ናዝ፣ ከመይ ኣለኻ? ኣህለን፣ ኣህለን። ሰላም። ከመይ? ወዲ ዓሊ ዓንተር እያ? ኦኬ። ከመይ ኣለኻ? ጽቡቕ። ኣቐዲመ፣ ብጣዕሚ የመስግነካ ናዝ፣ ንብጻይ ኣቦ ወንበር ተኽላይ ኣብርሃ ሎሚ ኣብዚ ዘቕረብካልና። ቀጺለ እውን ተኽላይ ኣብርሃ ከመይ ኣለኻ? ከመይ ኣለኻ ዝዓርከይ? ኣማን ዶ? ካብዚ ግን ቁሩብ ንእሽተይ ዝሰማዕክዋ፣ ብዛዕባ እቲ ኩሉ ትኣምኖ ልኢካ እንታይ ተሪፉኒ ትበል እንድዩ። ኩሉ ልክዕ ኣምጺዎ ተኽላይ ኣብርሃ። ኣብቲ ናይ ሃዋሳ ኢልካ ሓቲትካ ኔርካ፣ ወይ ግንባር ሃገራዊ ድሕነት ዝርከቡ በዓል ወዲ ዓሊ ኢልካ፣ ልክዕ እቲ ናይ ሃዋሳ ጉባኤ ክግበር ከሎ፣ ሽዑ ተሓሲቡ ሽዑ ዝተገብረ ኣይኮነን። ብሃንደበት ኣይኮነን። ተጋድሎ ሓርነት ኤርትራ ድሕሪ ምንስሓብ ንሱዳን፣ ንወጻኢ ኣብ ሱዳን ምስ በጽሐት፣ እተን ተፈላለየን ዝነበራ ውድባት ምሕዝነት ዝበሃል ፈጢረን፣ ድሕሪ ምሕዝነት እውን ጽቡቕ ርክባት ምስ ኣጥረያ ናብ ኪዳን ተሰጋጊረን። ኣብ ኪዳን እውን ድሕሪ ብዙሕ ምስርሐን ብሓባር ኮይነን ናብ ሃገራዊ ባይቶ ክሰጋገራ ክኢለን። እቲ ኣመጻጽኣ ናይ ሃገራዊ ባይቶስ ሃንደበት ኣይኮነን መጺኡ ማለት እየ። ኣብዚ ሰዓት እዚ ከኣኒ፣ ውድባት ዓብዪ ግደ ተጻዊተን፣ ዝበዝሓ ውድባት እውን ሰራዊት ነይርወን። ንሕና ከም ግንባር ሃገራዊ ድሕነት ኣብቲ እዋንቲ ብስዉእ ብጻይ ኣቦ ወንበር ኣሕመድ ናስር ንምራሕ ዝነበርና በዓል ዶክተር ሃብተ፣ እንተ ደኣ ኪዳን፣ እንተ ደኣ ባይቶ ክፍጠር ኮይኑ ንፈጥር ኣለና፣ ኪዳን እውን ክተርፍ ኣለዎ፣ ጠጠው ክንበል ኣለና ካብ ኪዳን። ኪዳን ዝበሃል ከኣ ትካል ክተርፍ ኣለዎ። ምኽንያቱ ክልተ ትካል ብሓደ ኮይኑ ክኸይድ ኣይክእልን እዩ ዝብል ርእይቶ ቀሪቡ ብባይቶ መጠን፣ ኣነ ኣባል ባይቶ ነይረ ናይ ግንባር ሃገራዊ ድሕነት፣ ሕጂ እውን ኣባል ባይቶ እየ። ኣካይድና፣ ተሰማሚዕና፣ ኣብ ኪዳን እውን ተዘሪብሉ፣ ኣብ ኪዳን ስለ ዝኣበያ ንሕና ከም ዘለናዮ ክንኣቱ ኢና ናብ ሃገራዊ ባይቶ ተባሂሉ ከም ዘለዎ እየን ኣትየን። ውድብና ግን ካብ ኪዳን ስሒባ፣ ግንባር ሃገራዊ ድሕነት ትካል እዚ ሃገራዊ ባይቶ እዩ፣ ካብ ኮነ እዚ ጽላል እዚ፣ እዚ ኣምብሬላ እዚ፣ እዚ እኹል እዩ ኢልና ካብ ኪዳን ወጺና ማለት እዩ። ኣድላዪ ኮይኑ ተተረኺቡ እውን ሰራዊት ስለ ዝነበሩና፣ ሓያል ሰራዊት ስለ ዝነበረ ናትና፣ ሰራዊትና እውን ኪዳን ይደልዮ እየ፣ ወታደራዊ ስራሐይ ክጅምር እየ እንተ ደኣ ኢላ ሃገራዊ ባይቶ፣ ንሃገራዊ ባይቶ ከነረክቦ ኢልና እውን ብምሉኣት ናቶም ናይ ባይቶ ኣባላት ኣኼባ ኣካይድና፣ 31 ኣባላት ባይቶ ብምሉኣትና ምስ ሰለስተ ተጣባቕትና ዝነበሩ ተሰማሚዕና ወጺና ማለት እዩ። ሰራዊትና ከይተረፈ እውን ከነረክብ ንሃገራዊ ባይቶ። ስለዚ ሃገራዊ ባይቶ ዓብዪ ግደ ከም ተጻወተ፣ ኣብዚ ይጻወት ከም ዘሎን እውን፣ እተን ዘለዋ ውድባት ኩለን ይፈልጣ እየን። ኩሉ ተቓላሳይ ይፈልጥ እዩ። ንሕና ከኣ ኣብ ጎኒ ኣለና። ሕጂ ኣነ ዝምልኦ ነገር የብለይን። ምኽንያቱ ተኽላይ ኣብርሃ ዝገደፈ የብሉን። ኣነ ኣብ ጎንኻ ኣለኹ። ኩልና ኣብ ጎንኻ ኣለና። በርትዕ። ካብዚ ንላዕሊ እውን ከተስምዕን ከተብርሃሉን ንህዝብና ተስፋ ይገብር፣ ተኽላይ። ጽቡቕ ምሸት ይግበረልና። የቐንየለይ። Thank you። ተኽላይ ከይወጸ ከሎ ትምልኣሉ ነገር ኣለካ? ኖ፣ ኣነ እውን፣ ምስ ምሉእ ኣኽብሮት ንሓወይን ብጻየይን ኣቡበከር ወዲ ዓሊ፣ ወዲ ዓሊ ዓንተር፣ ነቲ ዝሃብካዮ መወሰኽታ ብጣዕሚ የመስግን። ኣብ ቦትኡ እዩ እቲ ዝበልካዮ። የቐንየለይ ጥራይ እየ ክብለካ ዝኽእል ወዲ ዓሊ። Thank you። Thank you. ግራሴ፣ ቦልተ ግራሴ። مع السلامة يا حبيبي. ኣብ ጎዳይፍ ሰቲና እንዲና ቀደም። ኣብ ጎዳይፍ ብሓንሳብ ማይ ሰቲና ኮይና ዝዓርከይ። ቻው፣ ቻው። ኦኬ፣ ቻው፣ ቻው፣ ዳሊ። ሃይ፣ ኣብ ላይን ዘለኻ መን ክብል? ኣነ ሰመረ ናዝ ዶላር ጋር ኣለኹ። ሰመረ፣ መርሓባ። ሕቶኻ ብተዘዋዋሪ መንገዲ ኣልዒለያ ነይረ። ሓንሳ እሞ። ሪማይንደር ኣላትኒ ንዕኡ። ዓሊ ዓንተር ወፂኡ እንድዩ፣ ግን ገለ ከፊትካ ኣለኻ እሞ ሚት ግበራ ተኸፊትካያ ዘለኻ ወይ ሬድዮ ወይ ገለ። ሕቶኻ ብተዘዋዋሪ መንገዲ ኣስፊሑ ሓውና ተኽላይ ገሊፅዋ ነይሩ እዩ። ምናልባት መሊስካ ክትሓቶ ተዘይደሊኻ፣ ሕጂ ግን ገለ ኣብ ባክግራውንድ ተዕልሉ ኣለኹም ኣብዚ እንዳተዛረብኩም፣ ፕሊስ። ወይ ገለ ነገር ከፊትኩም ኣለኹም፣ ኢኮ ገብር ኣሎ። ሃሎ፣ ወይ ቲቪ፣ ወይ ሬድዮ። You want me to hold on or? ኖ፣ ሓንሳ ጽናሕ፣ ግን እቶም ከፊቶም ዘለዉ ዕጸዎ እየ ዝብል ዘለኹ ኣነ። Okay, I understand. Okay. ኦኬ። እምበኣር፣ go ahead፣ ሰመረ። እወ፣ እታ ሕቶይ ኣብቲ መእተዊ ከማን ሓቲትካያ ነርካ ኢኻ መስለኒ። እወ። ቅድሚ ሕጂ ተዘራሪብና ነርና፣ ግን ሓደ ሓደ ግዜ፣ እንታይ ኣሎ መስለካ፣ ከምቲ ዓንተወይ ዝበልኩሞ ናይ ጸላኢ ጸላኢኻሲ፣ ፈታዊኻ እዩ ዝበሃል ዘረባ። This is the old saying። ሕጂ ንዓና ደዋጻና ከመይ ገርና ጉዳይና ነሳልጥ እዩ። ናይ ትግራይ ነገር ሕጂ ከም እትሪእዎ ዘለኹም ናብ ብዙሕ ነገር እዩ ዝውጠጥ ዘሎ። ሓደ ሓደ ቪድዮታት ቅድሚ ሕጂ እንድሕር ርኢኹም ናይ በዓል የማነ ማንኪ ካብ ዓዱ ክወፁ ከለዉ በዓል መን ከም ዘፋነውዎም ምናልባት ከይድኩም ረእይዎ ኢኹም እሞኒ፣ እዚ ሰብኣይ እዚ ሱር ኣለዎ ምስኦም፣ ኣዝማድ እዮም ከዓ፣ you know፣ ዘመድካስ ናይ ግድን እዩ ሩት ክህልወካ፣ ሱር ክህልወካ። ሕጂ ግን ንዓና ደዋፅኣና ኣብዛ እዋን እዚኣ ንዓታቶም እውን ስለ ዘይጠዓሞም ብዝኾነ ይኹን ገርና ስኒ ከመይ ገርና ምስዞም ሰባት እዚኦም ተራኺብና ስኒ some kind of communication, some kind of agreement ነይንገብር፣ you know? Marginalized እዮም ኮይኖም ዘለዉ ንባዕሎም። እዚኣ እታ ሓንቲ ሕቶ ዳርጋ መሊስዋ እሞኒ፣ ናይ ግድን ስቲግማ ክህልወና የብሉን ምስ ወያነ ተዛረቢና ሕጂ ማለት እየ። እዚኣ ኖ፣ ዓልዓንተር ንሱ እውን ገሊፅዋ እንድዩ በርሄ። ኮይኑ ግን እታ ቁርብ ኣሸጋሪት ትኸውን ኣብዚ ሰዓት እዚ ብመጀመርያ እተን ናይ ኤርትራ ውድበታት ዝበሃላ ሓደ ቅዋማዊ ዘራኸበን ሓደ ስምምዕ መሰረት ከይበፅሓ ከለዋ በብወገነን ምስ ትግራይ እንተተራኸባ ሽግር ይፈጥር ዝኾን ይኸውን ዝብል ስግኣት ኣሎ። ሓቅኻ፣ this ሓቂ፣ this is the fact። እቲ ሕጂ ዘሎ ደልየና ንዓና ከዓ ኩልኹም እቶም ዘለኹም ተቃወምቲ ኩሉ ነገርኩም ገዲፍኩም ሕጂ you have to come to a terms where you have to be unified and start something new, you know? Forget እቲ ናይ ቀደም ኩሉ ክተርፍ ኣለዎ, you know? ከምቲ ዓንተወይ ዝበልካ ሕጂ ሲ ብዙሕ ትዛረቡ ነይርኩም። ኣብ ዓድናስ እንታይ ዓይነት መንግስቲ ክትከል እዩ? እንታይ ዓይነት ዲሞክራሲ? ኣብ ዓድና ካብ ቀደሙ ዲሞክራሲ ኣሎ, you know? እቲ ሕጊ እንዳባታት ዝበሃል ኣሎ። ዳሕረይ ከዓ ኣብኡ ምስ መጻና ከዓ ንሕና ጥራይ እኮ ኣይኮንና ንውስኖ፣ እቲ ህዝቢ ንካፈሎ ስለ ዝኾነ እንታይ ከም ዘድልዮ ከዓ ክፈልጥ እዩ ባዕሉ። That's a secondary. We are talking about tributaries right now. ነቲ ውሕጅ ገዲፍና ሲ በቲ ናይ መስኖ ንዛረብ ኣለና መብዛሕትኡ ግዜ። I'm sorry to say that። እዚኣ እቲ ሓንቲ ነገር፣ ብዙሕ ንዕልል ኣለና ብዛዕባ እዚ ከምዝታት ኢሎም ብዙሕ ግዜ ይጠፍእ ኣሎ። ካልኣይቲ ከዓ ደሓን ንስኻትኩም ኢኹም ለባማት፣ ንስኻትኩም ትፈልጥዎ፣ ንስኻትኩም ኢኹም ኣብኡ ነርኩም። ንሕና ቀደም ዝወፃና ሰባት ኢና እሞ ንስኻትኩም more knowledge ኣለኩም። ሓንቲ ብቐዳማይ ዓላ ዓንተር ጽቡቕቲ ዕላል ኣዕሊሉ ነይሩ፣ ኣብቲ በረኻ ኣብ ዓዲ ዋሮ ገለመለ ዝብሎ ዝነበረ ሓቂ እዩ። He's right. I have a history ኣለኒ ናቱ ኣብኡ ከም ዝነበረ። ግን ሓንቲ ነገር ክሓቶ ዝደለኹ፣ ናይ ጀብሃን ሻዕብያን ሓደ ግዜ ኣብታ ጎረቤት ዓዲ ሲ ኣውደ ኣመት ተገይራ። ሕጂ ጀብሃ ኣብኡ ኣውዒሎም ተወሲዖም፣ ተንኮል ናይ ሻዕብያ ከዓ ኣውደ ኣመት ስለ ዘላ ፈሊጦም ኣብኡ መጺኦም ተደሪቦሞም። ሕጂ እንታይ ይብሎም ኣለዉ መስለኩም? ኪዱ ስኻትኩም ውጹ ብልዎም። እቶም መን እዮም እቶም በሃልቲ? ኣታ ግበር ዝክራ ተኾይኑ ዓል ዓንተር እዛ ነገር እቶም በሃልቲ ኪዱ ውጹ በሃልቲ መን እዮም? ሻዕብያ፣ ሻዕብያስ ነቲ ሓይሊ ናይ ጀብሃሲ ኪዱ ውጹ ካብዚ ዓዲ ውጹ፣ ንሕና ሕጂ መጺና ኣለና፣ ስኻትኩም ኣብ ስለ ዝተመሳሕኩም ኪዱ ውጹ ኢሎም ብሓይሊ ከውጽዎም ይደልዩ። ሕጂ ኣብቲ ዓዲ እንታይ ኮይኑ ምስለካ፣ እቲ ኩሉ ህዝቢ ቀደማኡ ስሩዕ ናይ ተጋድሎ ሓርነት ኤርትራ እዩ ነይሩ። ግን እዚ ተንኮል ናይ ሻዕብያ ብዙሕ ሰብ ዘይፈልጦ ዝገብርዎ ዝነበሩ፣ ኣብቲ ዓዲ እንታይ ገብሩ ነይሮም መስለካ? ሓይሊ ትመጽእ እሞኒ፣ ሕጂ ኳደረ ተኣዚዙ እንጀራ ዋጽኡ ይበሃል። እዞም ጎራሓት ግን እንታይ ገብሩ መሲልካ? ሓርጭ ሒዞም ይመጹ እሞኒ፣ ንስኻትኩም ደኣ ድኻታት እንዲኹም፣ ካበይ ኣምጺኦም ክተብልዑና ኢሎም ሓርጭ ይህብዎም። ሕጂ እቲ ሃገረ ሰብኣዊ ዘሎ፣ እቲ ዓዲ ዘሎ እንታይ፣ እዚኣቶም እንታይ ፍጥረት እዮም? ስንቆም ከማን ሒዞም ድመጹ ኢሎም ብኸምዚኦም ነቲ ፖለቲካ ቀይሮሞ ቀደም ኣብኡ ከለና። ተረዲኻኒ? ሕጂ እንታይ ዘሎ መሲልካ? ክልተ ዓይነት ትምህርቲ ከዓ ኣሎ ኣብ ዓለም። ናይ ኦራል ኤዱኬሽንን ፎርማል ኤዱኬሽን ኣሎ። ኦራል ኤዱኬሽን እቲ ዝበርትዐ ትምህርቲ እዩ፣ ዘይርሳዕ፣ ኤችድ ዝኾነ እዩ ኣብ ሜሞሪ ናትካ። ተረዲኻኒ? ብኸምዚ ገይሮም ነቲ ህዝቢ መሪጾም፣ እዚ ኩሉ ናይ ተጋድሎ ሓርነት ኤርትራ ዝነበረ ህዝቢ ብኸምዚ ገይሮም ሪኣ ሰቢኾም ኣዕጢቖም እዮም እዚ ኩሉ ነዚ ሃገር ከምዚ ገይሮም። ሕጂ ኣብቲ ዓዲ እንታይ ተገይራ መሲልካ፣ ውጹ ምስ ተባህሉ ኣይንወጽእን ኢና ተባሂሎም። ሕጂ ዓሊ ዓንተር ዝዝከሮ ተኾይኑ፣ I don't know፣ እቲ ሓይሊ ናይ ጀብሃን ሓይሊ ናይ ሻዕብያን ድፋዕ ሒዞም ኣብቲ ማእከል ዓዲ ክዋግኡ። ሕጂ እቶም ኣቕሽሽቲ ታቦቶም ሒዞም ወጺኦም፣ ተለመንዎም፣ ኣብዮሞም። ግን ካብቶም ዋህዮ ዝነበርና ስሩዓት ናይ ሻዕብያ ብዘየገድስ፣ ውግእ ውዒልና ዘይንፈልጥ፣ ክንዋጋእ ብረት ሒዝና ኣብ ድፋዕ ምስ ኣተና፣ ሓደ ዓርከይ ነይሩ ዘራይ ዝበሃል፣ ክዋጋእ ውጥም ቅልቅል፣ ውጥም ቅልቅል ይብል። ከም ስርዓት ኮይኖም ዓሪሮም ክዋግኡ ክልተ ሓይሊ። ብቤተ ክርስቲያን ብታቦት ዝተለመኑ ኣብዮም፣ ኣቦኡ ነዚ ቆልዓ እንታይ ይብሎ ኣሎ? ኣንታ ህዉኽ፣ ንዓኻ ክምንጥሉኻ እዮም፣ ሃባ እታ ብረት ባዕለይ ክሕዛ እየ ኢሉ ከይዱ ናብቲ ደቂስዎ ዝነበረ ክዋጋእ፣ ነታ ብረት ምስ ኣልዓላ፣ ሽዑ እቶም ተጋደልቲ ሰሓቕ መሊቕዎም፣ እቶም ናይ ጀብሃ ተሲኦም ባዕሎም ገዲፎሞ ከይዶም። I don't know፣ ዓሊ ዓንተር ዝዝክራ እዚኣ ኣይዝክራን፣ I don't know፣ ንዓ ክገብሮ ደልየ። ዓሊ ዓንተር ወፂኡ ዘሎ፣ ምናልባት ደዊሉ መሊሱ ይነግረና ኸውን። Thank you፣ ጽቡቕ ታሪኽ እዩ። ምናልባት ተኽላይ ብዛዕባ ዝፍለጦ ተሃልዩካ? No፣ ኣበይ እያ ዓዲ ኢልዋ? ተማጅላ ትበሃል ዓዲ፣ ኣብቲ በዓል ዓሊ ዓንተር ዝነበርዎ ከቢድ ብረት ሒዞም ኣብቲ ጎቦ ተሰቒሎሞ ዝነበሩ። ሓቅኻ፣ ሓቅኻ። ኣጋጣሚ ኣነ ሕጂ ኣይፈልጣን እየ ነዛ ታሪኽ እዚኣ፣ ግን it's very interesting። Very interesting፣ ብጣዕሚ። እቲ ሓይሊ ክዋጋእ ቅድሚ ውግእ ሕድሕድ ለጥ ኢለን ኣርደን ሒዘን ሓንሳእ። ኣትዩ ኣብዮም። መርሓባ። እዚ ቆልዓ ተሃዊኹ ክዋጋእ ደልዩ ሓንሳእ ሰመረ፣ ሰመረ፣ ሓንሳእ መልስኻ ሒዙልካ መጽእ ኣሎ ዓሊ ዓንተር። Go ahead ዓሊ ዓንተር። ኣሎ፣ መርሓባ፣ መርሓባ ሰመረ። ናዚ ኩልኹም ሰማዕቲ፣ ልክዕ እዚ ሰመረ ዝበሎ እኳ ኣብኡ ዘይኮነ ከምኡ ዝኣምሰለ ብዙሕ ተጓኒፉና ኣብቲ ቦታ። ኣብ ዓዲ ጸናፍ ታቦት ኣውፂና፣ ኣነ ሓምሻይ ርእሰይ ንመርሖ ታቦት ኣውፂና፣ ሓይሊ ምልእቲ ኣብኡ ነርና 372 ቅድሚ እቲ ናይ ዓዲ ባሮ ምእታውና ማለት እዩ። ኣብ ዓዲ ጸናፍ ውዒልና ተመሲሕና፣ ሻዕብያ ኣብ ልዕለና መጺኦም፣ ዕንድኩር ዝመርሓ ቦጦሎኒ፣ መራሕ ቦጦሎኒ ዕንድኩር፣ ፖለቲካል ኮሚሽነር ወዲ ገብረሃንስ ዝበሃል ወዲ ሰራዕ ዳዕሮ ኣትዮም። ኣጋጣሚ ኮይኑ፣ ብጾትና ስሌማን ዲኒ መራሕ ጋንታ ዝነበረ ብጻይና፣ ኣቱም ሰባት እወ፣ እዞም ህዝባዊ ሓይሊ ኣብ ርእስና ከኣ ተደሪቦም፣ ንሕና ሓይሊ ሙሉእ ኣለና። ሓይሊ ሙሉእ ከኣ ኣትዮም፣ ነዛ ዓዲ ከይንውጽዓ ንዓዲ ጸናፍ ተባሂሉ፣ ንሕና ሓንቲ ጋንታ ንዓዲ ቀይሕ፣ ሓንቲ ጋንታ ነብቲ ጥቕኡ ዘሎ ዓዲ ይኸዳ ማለት እዩ። ንዓይ ወዲ ዓሊ ንስኻ 10 ሰብ ሒዝካ ኣብዚ ትረፍ ተባሂለ። 10 ሰብ ሒዘ ተሪፈ። ምኽንያቱ እታ ናይ ቺኬቲ ትግበር ዝነበረት ካሚን ንዓ ንከታተል ስለ ዝነበርና፣ ብረት ጠያይት ከምጽኡ፣ መድሃኒት ከምጽኡ ተላእኹ ነይሮም ብጾትና፣ በዓል ዶክተር ስዉእ፣ ዶክተር ዳኘው፣ ብረት ከምጽኡ፣ ጠያይት ከምጽኡ ከይዶም ዝነበሩ በዓል ስዉእ ሽኮራይ ባህታ፣ ንዓኣቶም ስለ ከይንጠፍኦም ተባሂሉ 10 ሰብ ሒዘ ይጽበ ነይረ ኣብ ዓዲ ጸናፍ። ኣነ ከምቲ ቀዲመ ብኣሞይ ኣብዚ ዝሃብኩዎ፣ ኣብዚ ናይ ዩትዩብ ዘውጻእኩዎ፣ ኣብ ፋብሪካታት ይሰርሕ ስለ ዝነበርኩ፣ ናይ ፊናንሳል ተቆጻጻራይ ኮይነ፣ ኩሎም እቶም ደቂ ከባቢ ይፈልጦም ስለ ዝነበርኩ፣ ኣጋጣሚ ከኣ ኣብቲ ኣቲናዮ ዝነበርና ገዛ እንዳ ቸርካን ባኒ ዝሰርሑ ሰባት ተቐቢሎም ኣእትዮምና፣ ዝፈልጡኒ እዮም ብምልኦም። ኣብኡ ምስ ኣተና፣ ኣብቲ ዓዲ ዝቕመጣ ደቂ ኣንስትዮ፣ ወዲ ዓሊ ኣብዚ ኣሎ ተባሂሉ፣ እተን ኣብ ፋብሪካታት ዝሰርሓ መጺአን ሰላም ክብላና ምሳና ነይረን። ኣብታ ንሕና ዘለናዮ በሃይ በሎ፣ መን ኣሎ ወዲ ዓሊ ዝመርሖም 10 ኣለዉ ተባሂሉ፣ ይመጹና ዕንድኩርን ወዲ ገብረሃንስን። ኣብኡ መጺኦም ሕጂ ኣብቲ ፊትና ኮፍ ኢሎም ሰላም ኣይበሉ፣ ገለ ይበሉ። ንሓንቲ ካብተን ኣዋልድ ንዒ ኢሎም ብኢዶም ምልክት ገይሮም ጸዊዖም። እንታይ ይብልዋ? ንኽትፈልጥዎ ኢለ እየ፣ ንኽበርህ ንህዝቢ። እንታይ ይብልዋ? ንሕና ኣሕዋትክን ኣብዚ ከለናሲ ምስዚ ሰላማይ ኮፍ ኢልክን ትዛረባ ኣለኽን ክብሉ፣ ኣነ ኸዓ እከታተል ነይረ፣ እሰምዕ። ብድድ ኢለ ካላሽን ዓሚረ፣ ሓዞ ሓዞ ኸውን፣ ሰልሚ ትሓጣ ዲኻ፣ ሰልሚ እንታይ ዲኻ፣ እዚ ሰላማይ መራሕ ቦጦሎን ተባሂልካ፣ መራሕ ፖለቲካል ኮሚሽነር ተባሂልኩም ሰላማይ ክሳናይ ክትብሉ ኢልና ተደጋገን ኮይኑ ብረት ዓዲ መጽያ ዝጉየላ ምእንቲ ዓድን ክሳይን ካብ ድፋዕና ወፂና ማለት እዩ። ኣብኡ ዓዲ ፈላልዩና። እዚኣ ይዝክር። የቐንየለይ። ኦኬ። ኣብ ዓዲ ጸና። Thank you, Welcome. ወዲ ዓሊ። ራይት፣ በርሀ ምናልባት ተመሊሳትልካ ትኸውን እያ። እወ፣ ተመሊሳትለይ እንዳ። እቲ ባተም ላይን ክብሎ ዝደለኹ ግን ኣብ ብዙሕ ነገር ንኣቱ ኣለና፣ ቀልጢፍና ጉዳይና ነሳልጥ፣ ምስ ዝራኸቡ ሰባት ንራኸብ እሞ ከም ገለ ገርኩም ገለ ግበሩ ማለት እዩ። ኣነ ኦኬ። የብለይን፣ ኣይተጋደልኩን ከማኻትኩም፣ ግን እቲ dirty politics ሕጂ ምስ መጻኹ ይበርህለይ። ተረዲኻኒ? That's very good. Your concern is our concern። ግን ብዙሕ ቴሌፎን ድወል ስለ ዘሎ፣ ከውፅኣካ እየ። Alright, thank you. Thank you. Alright. ሃይ፣ ኣብ ላይን ዘለኻ መን ክብል? ኣብ ላይን ዘለኹ ከማል እየ። መርሓባ ከማል። መርሓባ ናዝ። ከመይ? ሰላም ንኹሉ፣ ሰላም ንተኽለ ኣብርሃ። መርሓባ። ከማል ትፈልጦ ዲኻ ተኽላይ? ከማል መን እዩ? ከማል ኢብራሂም እንዲ ሓቀይ ትበሃል። ከማል ኢብራሂም እዋ። ገዲም ተጋዳላይ ኣብ ደንካልያ ኾነ ብዙሕ ስርሐ። ጽቡቕ። ኦኬ፣ go ahead ከማል። ኣራይ፣ ጽቡቕ ዕድል ነቦ ወንበር ምቕራብካ። ምኽንያቱ ሕጂ ዳርጋ እቲ ዝነውሐ ጉዕዞ ክንጓዓዝ ጸኒሕናስ፣ ሕጂ ናብ ሓጺር ክሳድ ወይ ሓጺር ስትራቴጂ ናብ ሙሉእ ሕብረት ተቃወምቲ ኤርትራውያን ኣእትዩ፣ ነቲ ምልካዊ ስርዓት ናይ ምእላይ ክግበር ዘለዎ ኢና ቀንዲ ንዛረብ ዘለና።